መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ማርያም መሐረነ ክርስቶስ አድኅነነ ማርያም ተወልድኪ የሐወሰነ ማርያም ሳይለነ ማርያም ለለሳቱ ተባለ እንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ
ላዕሌነ እግዚኦ አኩርፍ መዓተከ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርብ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርብ ነፍሰ አቡነ እንጠንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካነነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ኣውደ ዓመትና ባርኸልና ቀድሰልና ምሕረትን ስርየትን ሕድገት ሓጢኣትን ደሊና መፂና ኣለና እሞ ከምቶም ዝመሓርካዮም መሓረልና ከም ምሕረትካ እምበር ከም በደልና ይትኺደልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀበቐልና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ንትንሳኣየሉ ወርሓት ትንሳእ የግበረልና ነፍሳተ አግብርቲከ ወአእማቲከ አቡነ እንጠንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ግርወ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደሎም ከም ተሓደግናሎም በደልና ኣበሳና ካብ ክፉኣት ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ሕልናኺ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካል ንስኺ ካብ እንስቲ ብርኽቲ ኢኺ ፍሬኻ ርእስኻ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ሓድገና ናብ ፍቁር ወድኺ ኢየሱስ ክርስቶስ እንታና ምሕረት ለምነልና ኣሜን ሰላም ለኪ ዘንሰግድ ንብለኪ ማርያም እምነን አስተበቋኪ ናዊት ተማይፀን ብቺ ሃና ወያጨ አቦቼ ማይበህነ ዮም ድንግል ባርኪ ጸሎተ እግዝእትነ ማርያም ድንግል ወላዲተ አምላክ ታብየ ነፍሴ ለእግዚአብሔር ታሰ መንፈሴ በአምላቸው መድኃኒት ስመሪየ ሕማማ ለአመቱ ናሁ ይዜሰስ ወፅን ኩሉ ትውልድ እስመ ገብረ ሌሊተ ኃይለ አብያተ ወቅድስ ሙሳይነ ትውልድ ለለ ይፈሩ ገብረ ኃይለ ምዝራይቱ ወዘሮም ለለ አብነሰቶም ላይ መናብርቴም አይ በእምለቱ ታን ዋስከበረም በረከት ሮፎን ምራቆም ለቡላን ወተወክፈለ ስራ ኩል ይሁ ተዘከረ ሳይሎ ዘይቤሎም ለአቡን ለአብርሃም ወለዘርኡ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ተሰመኪ ፍቅርተ ዲያቆን አቤል
ዳግሚት ቀመር እንተ ትሰመይ ቅድስተ ቅዱሳን ወበውስቴታ አሰርቶ ጽላተ ኪዳን አሰርቶ ቃላት እለተ ጽፋ ባጻብሁ ለእግዚአብሔር ቀዲሙ ዜነወነ በየውጣ እንተ ይእቲ ቀዳሜ ስሙ ለመድኃኒነ ኢየሱስ ክርስቶስ ዘተሰብአ እምኔኪ ዘእንበለ ውላጤ ወኮነ አራቄ ለሐዲስ ኪዳን በዊሂዘ ደሙ ቅዱስ አንጾሙ ለመሃይምነ ወለሕዝብ ንጹሐን ሳሊለነ ወበእንተዝ ናቤቴ ኩልነ ወላዲተ አምላክ ንጽሕት ኩሎ ጊዜ ንስእ ወናንከ አዱ ሀቤኪ ከመ በወርቅ ልቦጥ እምኩሎ ዘግቡር እምዘይነቅዝ የትመሰለነ ዘእግዚአብሔር ቃል ዘኮነ ሰብአ ዘእንበለ ፍልጠት ወይ ውላጤ መለኮት
ዘአልቦ ሙስና ዘሩይ መስላበ ወበቱ አብሰራ ለንጽህ ዘንበለ ዘር ኮነ ከማነ በስነ ጥበቡ ቅዱስ የተሰብአ እምኔሽ ዘእንበለ ርኩስ ደመር መለኮቶ ሳሊ ለነ ቅድስት ወበእንተ ናቤኪ ኩልነ ወላዲተ አምላክ ንጽሕት ኩሎ ጊዜ ንስር ወናንቀ አዱ ሀብየኪ ከመ ንርከብ በሀበ መፍቀሬ ለኪ ደሉ ዘእምኩሎሙ ቅዱሳን ትሳሊ ለነ ኦምሊተ ጸጋ አንቲ ተአብይ እምሊቃነ ጳጳሳት ወፈድፋደ ትከብሪም ነቢያት ብኪ ግርማ ዘየዐቢ እምግርማ ሱራፌል ወኪሩቤል አንቲ ዘበአማን መክሐዘ መድኅነ ወሰአሊት ሕይወተ ለነፍሳቲነ ሰአሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት እስተ አሚን እዚአሁ ይጸግወነ ሳሂሎ ወምህረቶ በብዝሃ ምሕረቱ ሳሊለነ
ወላዲተ አምላክ ኩሎ ጊዜ እንስል ወናንቀ አሐዱ ሳይለ ለሕዝበ ለነፍሳተ ሙታን ያዕረፎ ጸሎታ
سورنا بعين محرتك تمتنا أود أمتنا بارك لنا قدس لنا نفسات أقبرتك أماتك أبونا أنطونيوس ولد أرجاوكم فجبريل تولد برهان تولد مدهن أقوى جبريل هاي لسلاسي ولد يوحنس هبت سلاسي ولد سلاسي نقص عادية برقبة سلمان ولد يسوع ولد سلاسي أستير ولد جبريل نفس كلهم سماعات إرترانا نفس عرفتها بلنا بحزن زلوا كلهم لما صنعنا علنا أبسماء تنبر ربنا كاين قدس من استعاد مساء فأرقام تاب سمايكم دمام الذي جيرانا لو مهابنا نمان بدلنا بدلنا كذا حلقنا لهم بدلنا أبسنا حلقل كل خفاء احنا نمر فتنيت من قستنا حيلا زلالة ووجزت يا مريم بناي قدوس جبريل ملاك سلام لك الله ناهي دنجريخي بسقاهم دنجريخي عدك زابر بيتا سراي سلام لك الله سخيخا ونست برختي أخي فرخر سخوم برخي أوم لإتساقا زابهير مساخي أو في السيد دس بالكي حتياتنا خحد قلنا نافكر ودخي يسوع كريستوس من تانا محرث لمن لنا آمين
ኢየሱስ ክርስቶስ ማቴዎስ ወማርቆስ ሉቃስ ቃለ ወልደ سلام زحدر سلام يعلنا ودامتنا بارخلنا قدسنا بحق ونجيل يقمنا قالوا مسمع سمعنا خان مقبار يبقى عنا نبل أبونا زب سمايات سماياتنا نبل أبونا انزخات مساء تاب سمايكم دما مدريغو عليت نجرانا لومي هبنا لوم حدقنا لوم بدنا نفسنا دقنا وقبعدنا تنايتونا نجسدين حيلين كبرين زلالنا تكايمو آمين يا مريم ناي قدوس جوري ملا سلامتا سلام لك اللخو سلام لك اللخو سخي خبرنا سبرختي خي فرما هدنكم برخي ومدى سقاك يا بير مساخي وفسيتي داسي بلكي حاجاتنا حاجات قلنا نحفظ ودخي يسكر سوس من دانا محل لمن النعمين ወንጌል መንግስትን ጽድቅን ተበስር ዘወፈየን ወፍየካ ኣለኹ አውደጀ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስት ዘላለም ዓለም ክብርን ምስጋናን ንቆይኹን ወንጌል ማቴዎስ ምዕራፍ 28 ካብ ቁጥሪ 1 ክሳብ ፍጻሜ ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም መዓልቲ መግደላን ተኻልኣይቲ ማርያምን መቃብር ክርእያ መጻ እነሆ ዓብይ ምንቅጥቃጥ ምድሪ ኾነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንዑ ፈሪሖም ራዕራዕ በሉ ከም ዝመቱ እውን ኮኑ እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ደልያ ከም ዘለኹን እፈልጥ ኣለኹም እሞ ኣይትፍርሓ ከምቲ ዝበሎ ተንሲኡ እዩ እሞ ኣብዚ የሎን ነታ ጎይታ ተነቢርላ ዝነበረ ስፍራ ንዕነ ረእያ ቀልጢፍከ እንዳኣኺዳ እሞ ካብ ሞታት ከም ተንስአ ንደቀ መዛሙርቱ ንገርኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኽን ካብቲ መቃብር ብፍርሓትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርእዩ እዮም በለን ንሳተን ከዓ ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቲ መፂኦም ሰሪቖም መልኩም ንገሩ እዚ ኣብቲ ሽም እንተተሰምዐ ንሕና ከነረድኦ ንዓኻትኩም ድማ ከምዘይትጉህ ይኹን ገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዘረባዚ ኣብ ኣይሁድ ክሳዕሎም ይውረ ኣሎ እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ግና ተዋላወሉ
ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብንሎ ስለዚ ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን ኣጥመቅኩም ዝኣዘዝኩም ኩሉ ክሕሉ ከዓ እናምሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ቅዱስ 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 እግዚአብሔር ጻውት ፈጽሙሉ ሰማያተ ምድረ ቅዱሳት ሰዋቲከ ወንጌል ማርቆስ ምዕራፍ 16 ካብ 1 ክሳዕ ፍጻሜ ሰንበት ምስ ሓለፈት ማርያም በዓልቲ መግደላ ማርያም ኣደ ያዕቆብን ሰሎሜን ከይደን ክለኺኦ ቅዲት ዓደጋ ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ ንሕድሕደን ከዓ እቲ እምንስ ካብቲ ኣፍ መቃብር መን ከልዕለልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣዮ ናብ መቃብር ኣትየን ፃዕዳ ክዳውንቲ እተኸድኑ በፅሒ ኣብ የማን ተቐሚጡ ረኣያን ሰንበዳ ከዓ ንሱ ድማ ኣይትሰንብዳ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን ተንስኡ ኣብዚ የለን እታ ኣብኣ ዘንበርዎ ቦታ እንሃ ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቐድመኩም እዩ ከምታ ዝበለኩም ከዓ ከምኡ ክትርእይዎ ኢኹም ኢልክን ንገርኦም በለን ምንቅጥቃጥ እንስምባደን ሒዝወን ነበረ እሞ ካብ መቃብር ወፂአን ሃደማ ፈሪህን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስ ተንስኤ ነታ 7 ኣጋንንቲ ዘውፅኣላ ማርያም በዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዓውን ከም እተረኣያ ምስ ሰምዑ ኣይኣመኑን ድሕሪ እዚ ንክልተ ካባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን ድሕሪኡ ነቶም 11 ኣብ ማእዲ ተቐሚጦም ከለዉ ተጋህደ ንሳቶም ነቶም ተንስኡ ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖም ትሪ ልቦምን ከዓ ዘለፎም በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኽሉ ዝኣመነን እተጠምቀን ክድሕን እቲ ዘይኣመነ ግና ክኹነን እዩ ነቶም ዝኣምንውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንቲ ከውፁ ብሓድሽ ልሳን ከዓ ክዛረቡ ኣትማን ክሕዙ እዮም ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓዊ እዮም ጎይታና ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ መፂኦም ኣብ ኩሉ ሰበኹ ጎይታ ምሳታቶም ይነብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ እትሰምዕ እዝኒ ዘላቶ እቲ ቃል መንፈስ ቅዱስ ዝብለን ይስማዕ ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያቶም ምድረ ቅዱሳት ተስፋቲከ ወንጌል ሉቃስ ምዕራፍ 14 ካብ ቁጥሪ 1 ክሳብ 13 በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቱ ሒዘን ካልኦት እውን ምሳታተን አንጊሄን ናብቲ መቃብር መጻ እቲ እምኒ ከዓ ካብቲ መቃብር ተገልቢጡ ረኸበኦ ኣብኡ ኣትየን ከዓ ስጋ ጎይታ ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገፀን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከነት ህያው ኣብ ማእኸል ምውታት ትደልዩ ኣለኽን ንሱ ተንስኡ ኣብዚ የልቦን ነታ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእ ብግዲ እዩ ኢሉ ዝነገረክን ዘክርኦ በልዎን ነቲ ዘረብኡ ከዓ ዘከረኡ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገሮም እተን እዚ ንሃዋርያ ዝነገራ ድማ ማርያም መዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስቲ እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን ጴጥሮስ ግና ተንስኡ ናብቲ መቃብር ጎየ ድንን እንተበለ ከዓ እቲ መግነጥ ጥራይ ተነቢሩ ረአየ
በትዝኾነ ብልቡ እናተገረመውና ቤቱ ተመልሰ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃል ቅዱስ ወንጌል ትንሣኤከ ለእለ አመነ ብርሃነ ከፈኑ ዲብየነ ትንሣኤከ ለእለ አመነ ብርሃነ ከፈኑ ዲብየነ ሃሌሉያ ለወልድ ሃሌሉያ ወለመንፈስ ሃሌሉያ ወለመንፈስ ቅዱስ ቀዳሚ ዜማ ግበሩ በዓለ በትፍስሕት እስከ አቅርንቲሁ ዛቲ ፋሲካ ቀዳሚት ሕግ
በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ዋክበራ እምኩሎን መዋዕል አላላ አማን ተንሥአ
ተንስአ እምነ ሙታን
Yeah.
እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ቅድሳ ወአክብራ ቀድሳ ወአክብራ ክርስቲያን እስመ ተንሥአ ክርስቶስ
Yeah.
ብርሃነ ከፈኖ ድቤነ ብርሃነ ከፈኖ ድቤ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤኻ ንዞም ዝኣምና ብትንሣኤኻ ንዞም ዝኣምና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብትንሣኤኻ ንዞም ዝኣምና ትንሣኤኻ ንዞም ዝኣምና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብትንሣኤኻ ንዞም ዝኣምና ብትንሣኤኻ ንዞም ዝኣምና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብርሃንካ ፈንወልና ኣብልልና ብትንሣኤኻ ንዞም ዝኣምና ብትንሣኤኻ ንዞም ዝኣምና
ዘአምና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብርሃንካ ፈንወልና አብለልየና ብትንሣኤ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ
ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ
ሃሌ
ሰንበተ ሰንበተ ለዕረፍተ ዚአነ አለነ ሰንበተ ለዕረፍተ ዚአነ ዘራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሃሌሉያ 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 ወየሳለነ ያሰሪ ሄሩቶም በላዕሌነ ሰራለነ ሰንበተ ለዕረፍተ ዚአነ
መንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔሁ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ አምላክ ነው እንዳንደ ኢየሱስ ክርስቶስ ምድረ ትንሣኤ እሙታን ቅድመ ዕርገቱ ሰማይ በረከተ ጸጋ ሀብተ ረድኤቱ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ሕያው ዘኢይመውት ዘተጠንቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት በስብሐት ውስተ ሰማያት ወነበረ በየማነ አብኡ ዳግመ ስብሐት
ኮንን ሕያዋነ ሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ፈጠርካን ዘይትራምላ ብኩልንትናና ነምልኸካ ኣለና ኦ ንኽጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ ምተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልጢ ቃሊኻ ንስኻ ብዘይቋርብ ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ዋ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅዱስ ምስጋናን ክብርን ቅድስና ንቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍል ለና ህዝቢ ከዓ ንዓኻ የመስግኑ ኣለዉ ብርሃን ህይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገበ ጥበብ ረዳኢ መንፈስ ቅዱስ ብምሃብ ዘህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓነ ትቕበል ወልድ ዋሕድ ንኣኻ ነመስግና ኣለና ቀዳማይ በኩርና ኣብ ቃልነ ዘምንጽዋዕካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ወነብሩ ዘይብሉ ንጽሓ ቦወጻጸን ቁንቁንን ዘይበላሽው ወሃብቲ ዘለዎ ነቶም ብንጹር ብዛምነኻ ትህብ ንመላእኽቲ ከመስግንዎ ዘብትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና በራኒኻ ነታ ባና ዝነበረ መዝገብ ጽልመ ታሪሕካ ብፍቓድ ኣቦኻ ኣብርሃካልና ካብ መዓሙቕ ጸልማትና ብርሃን ኣውፃእካና ካብ ሞት ኣድሒንካ ህይወት ኣብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻና ኣምላኽና ክንውድስን ብዘይ ምቁራጽ ኩሉ ሰዓኸ ነመስገንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ እግዚአብሔር ምስና ዘላለም መንግሥትኻ ምስጋና እዚ ንሳልሳ ጊዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩነፍሲ ርሖ
كلهم نفسات صن قام باخا صنيع من برو منافسهم تو محسم عبلات كوانا زدخا كبطوات ودبي وزخون كانان سخاخا نابتنا يزل عالم تسفى مدحان زلو تقيمة قوي زخون كانان سخاخا نتوام باريج النقو تدحن نتوام مدربدا زلو خاب تقهات تحو نتوام ما سرت اللو خام ساتم تنبر كما سرت مزفتحخانا نمساخين نزبخين زنازوم نتوام تعمود ما بمسكال زبجوب نتوام توكلنا كل معات كابانا زمل السندر عن نسخايخا قويتا نبياتنا هوارياتم بحو نزمسكنخا نعخان ودسنا مسجننا لنا ما دري وقت من تغنى عرف أمي بأخ أمينا فقر كنا قبرنا متزات كاك من ملالس قبرنا أو قويتان كلنا عيشنا عبيت من محضر النهز بنقاسا ما قاسي عم بمرات كحلو أو قويتان أنا أملاقنا بروح من قسنات كايم مكان معلم مسكانا أنا ابن ولدن منفذ قدسني قبا لو من كل ساعين ولد ولدن زي ودان زي العالم عالم زيالك العالم مثل كلك مثل منفسك لا أملك هلنا لبك ሰማያት ኢታባነ እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመረ ዘይሓልፍ ሓጎስብ ካብ መዐንቀፍ ጸልማት ዘውፃኻና ዘይርከብ ብርሃንካ ጽግኻና ነቶም ባእኻና ኣመን ካብ ማእሰርቲ ፈቲሕካ ብእምነት ገለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብመርዓድነት ልሙነ ነፍሲ ዘይጥነን ቅድሚ ሓሳብ ክሉ ዝበለት ቅድሚ ሕሊናኻ ዝምርምር ከይልመናዮ ዘድልየና ፈሊጡ ብፍቓድ ይህበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኣብ ጐይታ ንሕና ባሮትካ ነመስግነካ ኣለና ቸያ سمعنا نعباسات كان نسورات مركوس نعبورات برهان حنكاسات اقري
ንለምጻማት መንጽእ ብሕማም ተታሕዞም ኣሕወይ ንጸማማት ወብዝኾን ካዮም ንመዘለፎን ጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብር ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላውየት ዘይበርስን ዘይምርመርን ዘይርእ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ቅዱስ ምስጋና ንሳልሳይ ጊዜና ባኻ ነቐርብ ኣለና ዘይልወጥናትካ እምነት ሃብካና ብኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጨላም መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ብኻ ፍቕሪ ገበርካልና ኣብ ማእኸልና ኾንካ ድማዕረግካልና ኣብ ጐይታ ነቶም ዝልምነኻ ስምዓዮም ጐይታ ዘምን ልምነካ ናይ ንከሰስ ኣብ ግዜ ክሳብ ልዕ ጸላኢና ድዓወት ሃበና ካብ ምትላል ጸላእ ክንዕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ተቐበል بحياتي نزرخ سمعت كانت هنا عايشة على بمن طفات من لسابيت مع شر نزل لنا نحن وقيتنا نملخنا بروح من قسنات كايما نخلنا تقوخنا ولو كلنا كنت ونسم لك اكزيو أملاكنا من قس بروك مثلك لأملاك تلوتنا غنا مسرت فاتن عقب البابنا نحلبنا زبرها خلنا ጸልማት ሕናና ሪቀብናት ከአይምሮ ዝኸለልካና ንስኻኻ ነትንጥፋት ወፌና የተሰመጥ ከደወዳ ድሓንካዮ ብዘይጠፍቅ ዓደስ ካብ ትእዛዝ ጋር ድማ ዝተታጠፈ ነትጠፈለለኻ ኣብ መተወድኻ እንትበጀኻዮ ጐይታ ምእንቲ ዝንሕና ባረትካ ነመስግነካ وقيتا نودسك لنا لقانا ملاخت زي قارد مسكانا محلت كل ساعة مسكون خا وقيتا زاغاز تبا قويتن بمحلت كل ساعة مسكون خانا كبر مسكانا ايو قدوس مغا زنبر ناتكا قالناتكا مخلناتكا طومناتكا مصحن زلاك عالم كي تبصر مسخالو زخونه هو اتبهر سبن مدحان بسغاز تገልጸ ቃል ካባልዑት ኃጢአት ሓራዝ ወጣና ወድኻን ፍቅርኻን ጎይታና ኢየሱስ ክርስቶስ ስለዘ ጎይታ ንሕና ባሮትካ ንውድሰካ ኣለና ንውየድስ كما مغلبنا نسالسا غزي وداسي نقربل كالنا نفس تخوتازري نيچنو منفشل زي بلنا تم تسدس قبلهم زردهم نتام رغرغ حديت توحيت مسخاي مدحني نتم يا زحل نقفاز بكللم عركمنا نصركان زمسكرلم نصحن مدري ام بصدق نصبح وسماعي نمبلات كدان زغتا ما زالنا تامرام زغانا امنتن غو منفسنا بصغان حيلن كتكون تخلفت كريستيان كون مرازب وغويتا كعرفنا كل ساعه خنا ودسنا بو امثال منكس قابل باتنا نمسلالنا باخام بفقر ودخان قويتانا يسم بو مسكانان صنعتون زلكان زل عالم
زبتو لك سبحات وإهز العالم سبحات العاب لزان كهن ام كبر نوام سبحات لولفوس ام صنه همام سبحات لمنفس قدوس لزهوت ام اريام امين يبلو ملائكه السماء بچدان قالو سلسبا قالو باماني السمو بماريام ولادتي لمننا محر املاك محرنا قربها لاملاك قربلنا عطانا مهلتنا مزمورنا صلاتنا مهللانا كله تقبللنا تقبل كادما مودعتنا زصبق كموت جبري نبياو جبري كاب جبر حطيات ناب جبر صدق زتنسق جبرلنا كم تنسخان مسعر كان تنسخان احنا رما كله نموزب الصح جبر حطيات رجعنا بمنفسه عود كنسنس نسخ حيلها بنا أو دعمتنا بارخلنا قدسلنا نزمت عمد دما كابز زبلس بمنفس عبنا كلنا نمنسحان بقربان قريبنا كانوا على دما نزمت عمت سبات قبرنا نتتبنا جزي كل دما عخان خبري كن كونلو مقد خاخن حزلو تعززنا يخون فتسملو بمنفس عبنا دما ناب سماي كنت متلو نسخ حق زنا علم سلام نزازل لنا يا حجر سلام نحجرنا نهزبنا نقرابتنا منقنا سلام حبنا إذا كل بعلمنا نري زلنا حمق نجر ما بتصبق نجر كير لنا معاتنا محرات كنت عنا بتعجز سلوت لنا وجن ورا وجنا قرر كسلام هدات رجعتنا عدلنا زولدنا يوم كلهم بارخ لنا نأخذ خون قبر لنا نأخذ زي كونا يتحبنا وفي رمز اللود حن يتولنا قشم زلود ما دحن ملسلنا نبسات أكبرتك وعيماتك أبنا أنتونيوس ولدا رقاوي كان فجبريل ولد برهان ولد مدهن أقبى جبريل هايل سلاسي ولد يوحنا سابت سلاسي ولد سلاسي نقصت عزيب رقبة سلمان ولد يسوع ولد سلاسي آسير ولد جبريل نفس كلهم سماعات يرسلا من جنات من سما عرفلنا كم تنهاريات زمهر كيوم أب سمايات نبرابنا نبل كاي قدس من قصخاتم تعب قد كم تعب سمايكم ودما مدريخون نالت انجرانا لهم عبنا نحن بدلنا بدلهم كم تحرقنا لهم بدلنا وسان حرقلنا كوكفاتنا نبرا فتنا يتتونا من قصتين حايلين كبرين الزلالم ناتكاي مامين ودينا رسنقل مريم بناي قدس جبريل ملا سلامتا سلام لك لخو بحلنا خير لنقل بسقاهون لنقل يخي أدرك زابير قيدا سلام لك لخو نسخة ونستبرغ تيخي فرم حسنكم برغي وهم نتتقاد يعني وفستلس برك حالات نحرقنا نفتو الرخيص كرسوس من ثانام حد من النامين ክርስቶስ ተንሥአ እሙታን በአቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ክርስቶስ ተንሥአ እሙታን በአቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም
ክርስቶስ ተንሥአ እሙታን በአቢይ ኃይሎ አስሮ ስልጣን ለሰይጣን ጋዘ ለአዳም ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን አስሮ ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ክርስቶስ ተንሥአ እሙታን በአቢይ ኃይሎ አስሮ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ አስሮ ለሰይጣን ጋዘ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ አስሮ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ ስልጣን አስሮ ለሰይጣን ጋዘ ለአዳም ይእዜሰ ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይሎ አስሮ ስልጣን ለሰይጣን ጋዘ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል አስሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍስሐ ወሰላም
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርትከ ዋይማትከ እግዚኦ አይረፍ ነፍሳት አግብርትከ ዋይማትከ አቡነ አንጦንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘሎ ኩሎም ኣፃናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣብስና ሓደገልና ኣብ ቃድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘላለም ወዲና ድንግል ማርያም እና ቅዱስ ገብርኤል መላሰላምታ ሰላም ለክለኹም ሕና ክድንግል ስጋሁን ድንግል ይኽያድ እግዚአብሔር ጌታ ሰራዊት ሰላም ለክለኹም ንስኻነስ በረኽቲ ኢኺ ፍረማት ዝምርኾም ተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢኣትና ንሓድገልና ናብ ፍቱ ወድኺ ኢየሱስ ክርስቶስ እንታና ምሕረት ለምንላ አሜን ሃሌሉያ ወሰረይላቴ ለነፍስየ እስመ አበስኩ ለከ እግዚኦ ሃሌሉያ ወሰረይላቴ ለነፍስየ እስመ አበስኩ ሃሌሉያ ወሰረይላቴ ለነፍስየ እስመ አበስኩ ለከ እግዚኦ ወውዳሴ ለአምላከ ነቢይ ስብሐት ወውዳሴ ስብሐት ወውዳሴ ለማርያም ሰርጎተ ቅዳሴ አይረፍ ነፍሳት አግብርት እግዚኦ እግዚኦ አይረፍ ነፍሳት አግብርትከ ዋይማቲከ ኩሎም ክርስቶስ ዘላግብርቲከ ዋይማቲከ ኩሎም ክርስቶሳውያን አንጦንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣፃናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕናን ዝበደሉና በደሎም ከም ዝሕደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተናይ መንግሥትን ሓይልን ክብርን ዘላለም ኣዴና ቅድስት ድንግል ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ስጋሁን ድንግል ይኽያድ እግዚአብሔር ጌታ ሰራዊት ሰላም ለክለኹ ንስኻ በነስ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፈሰቲ ደስ ይበልኪ ሓጢኣትና ንኽሓድገና ፍትወ ኢየሱስ ክርስቶስ
منتانا محد لمن لنا امين هاليلويا هاليلويا أرأيني قصك أرأيني قصك واسمعني قالك نفسي حسست هاليلويا هاليلويا أرأيني قصك أرأيني قصك وأسمعني قالك نفسي حسستك هاليلويا هاليلويا أرأيني قصك أرأيني قصك واسمعني قالك نفسي حسستك ስብሃት ወውዳሴ ስብሃት ወውዳሴ ስብሃት ወውዳሴ እግዚኦ አይርፍ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ አቡነ እንጦንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዕልና ብሰማያት ትነብር ኣቦና መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃለት እንጀራና ሎማ
ናን ዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ኣብ ግቡእ ኣድሕነና እምበር ኣበና መንግስትን ሓይልን ክብርን ዘላለም ናትካ እሞ ኣሜን። ሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ካብ ንስብ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕቲ ጸጋ እግዚኣብሔር ኦ ፍስሕት ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ወካዕበ ናሰበኩ ዘኩሎ እግዚአብሔር ረአብ ለእግዜ ወመድኃኒነ ኢየሱስ ክርስቶስ ተእለህነሙ አግብርቲከ ዋይማእቲከ ከመ ነፍሶ ሙያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰርአ ዕለተ በዘእይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ እግዚአብሔር አምላክና ምንት ዝሞቱ ቦታትናን አዴታትናን ኣሕዋትናን ሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘላለም ህይወትን ንነፍሶም ዕረፍቲ ክትበታ ንስሳእ ዝመደብካ ይዕለትካ ስግኦም ብሕብረት ከተተንስእ በት ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነብሳታ አግብርቲከ ዋይማቲከ በእንተ ነብሳታ አግብርቲከ ዋይማቲከ በእንተ ነብሳታ አግብርቲከ ዋይማቲከ
أكبرتك وقد نفسهم حراقر كاب زي مكل خالم زي كفاتنا بوم سقوم كعبة زليلة جزي حبر كاتنس ناي سمايات من قص غار مورسهم بأنت نفسات أكبرتك واي ماتيك بأنت نفسات أكبرتك واي ماتيك بأنت نفسات أكبرتك واي ماتيك لنفسك برتك وعماتك مارا نفسك برتك مارا وتسهل لنفسك برتك بدل خيمة زي تحللا عين زي سمع عين زي إذن زي سمع عين زي رعي ونسخة وزياب يرسل عصب كتب كلها منا يا ومنازز أنا ومنازز ومنازز لسبب ومنازز لسبب مفنو وينك كفل بكريستوس زبطو لك مثله ومثل قدوس منفس سبحات وإيه يزياني وزلفني ولا أعلم آمين لما بودو منفس قدوس وفكرة لأجزيتنا مريم مقص مسكال وابتر ديت وطري راك مني ومنا كلكم اجزي مهارنا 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 Kyrialaison, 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 Kyrialaison,
Kyrialaiso. ክርስቶስ መሃራ ወረስያ ድኑተ እግዚአብሔር አምላኽና ጸሎትና ለመናና ተቀበለልና ተቀቢልካ ድማ ነፍስ ባሮትካ አቡነ አንጦንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎማ ብሓዘን ዘለዉ ድማ ኣፃናና ዓልና ንሕና ድማ ሞት እምበር ዘይነበርቲ ምዃንና ተረዲእና ድማ ተኣዘዝናዮ ክንፍፅም በዚ ቅንያት ትንስአ ድማ ካብ ሞት ግብሬ ናብ ህያው ግብሬ ካብ ግብሪ ሓጢኣት ናብ ግብሪ ጽድቂ ክንትንስእ ድማ ንስኻ ሓይሊ ሃበና ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝብደሉና በደሎም ከም ዝሓደግና ኣሎም በደልናን ኣውሳና እንደገና ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ንዕውዝት እየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ውሕልና ኸድንግል ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ ህምዝ ወይወው አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ዘሐጺባ በደመግ ሰማይ ወትሐሰይ ምድር ወይቀርነ መሰረታተ ህምዝ አድባር ወአውግር ወኩሉ አባይ ፍስሐ በሰማያት ወምድርኒ ትገብር ፋሲካ ይትፌሳህ ሰማይ ወትትሐሰይ ምድር
ወይንፍሑ ቀርነ መሰረታት ተምዝ Wow.
ሰላም ይጸጉ ለነገሥት ለአሕዛብ ወለበሃውርት ሰላም ይጸጉ ለነገሥት ለአሕዛብ ወለበሃውርት መዝሙርና መዝሙር መላእክት ከም ተቀበልካ ተቀበለልና ጸሎትና ኩሉ ኣብ ቅድሜኻ ዓሪጉ ንዓኻ ንክብሪ ንዓና ድማ መወዳእታና መጸበቒ ግበረልና ነብሳታ ግብርቲ ከዋማቲክ አቡነ እንጦንዮስ ወልደ አረጋዊ ክንፈ ገብርኤል ተወልደ መድህን ተወልደ ብርሃን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ አጻናናዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና ንኹን ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ጽብኣት ጎይታ ሰራዊት ሰላም ለክልኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስረት ሓጢአት ለምን ነቲ ምእንታኻ ጽልን ዘቕርብን ካህን ኣይትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፂምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ ኣታሰብ ስረት ሓጢአትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ بعد أما أخلاص لزي ركب نسخة نزل عالم ناب أم أنت غيت أتو أفدقي أخت عصو الكايا مرعوي أبز مسأو جزية حسيتون مرعوي أم عصو تغفتلو تمجبون بعد جنا أيتوهب نمو نابو كابو أيتعمن أيو أبجزي خب كابو سجاو خب اللعفت سمك بجروز سو مرعوي زرعي من هلو ودي جزية بيهر أبز عالم إذا حدش جبر جبره عالم كابز فتر كاب جكأو كم إذا جبره البون أبغى زي مرعو كابو كبلعون بو زعمن كسع زل عالم هي أو كين خنبرنا بكن مهواريات قدس جاءن كبر دمن سرعة أبغى زي مرعو مبلعون مستن زخانة دم بعلو يسوع كرسوس إيو قدس جاءن كبر دمن كسع زل عالم نسرت حتيات بو هي وان كن كون ذهبنا
أملاخنا برخيو نعوك سعزل عالم مسقانا يخنو أمين ناين السحات صلوت وقويتا كل عالم زحزكا እግዚአብሔር አብ ቁስ ነፍስናን ስጋናን መንፈስናን ትፈውስ ንስኻ ኢኻ በአፍ ሓደ ወድኻ ብጎይታናን አምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርሳሓ ወዚኣን ቤተ ክርስቲያን ኢካ ህንፃየ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካያ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካያ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻም ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃናን ግበረና ንኩሉ ዝዃን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሐኒ ኦ ጎይታ ኣዕርፍ ነብሲ ኣቡነ እንጠንየስ ኦ ጎይታ ንብፁዕ ጳጳስና በማቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብሎም ተታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ ኣግብርቲ ጓይማትካ ኣቡነ እንጦንዮስ ወልደ ኣረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ሃይለ ስላሴ ወልደ ዮሐንስ ኣብተ ስላሴ ወለተ ስላሴ ንግስቲ ኣዝየብ ርግበ ሰሎሞን ወለተ ኢየሱስ ወለተ ስላሴ ኣስቴር ወለተ ገብርኤል ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ እንደለዓለም ፈፂምና ከም እንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን
بسم آبن والدن منفس قدسن حد أملاك منفس قدس باغاب سماء سماوات وردو نزم أسوات الزت اللان قدس اللان على الزيام يتفرق يا لسعد يا كنت استسلم يا سلام يا صليون ونيقوديموس قويتا نزقربان زين آخان زقربون ما أنتم نزمتون ذكرن كل ما في سماء زل عصبهم هبهم بزبلة صدمة بزعل زي أنا بخان زمت آلكا باريحة تقبل له قربان أبي الصادق مسوعة أبونا أبراهام كابتا مولدك آخر تسانتيم كم تقبلك كم بزحن وحد نحبون قهرن زخنة نبارتك أما تقبل أبايتم كل سنة كاملة أب قدس أم درخم ذكروا أب سماء زل من قصة ذكرهم بزون نزل على ما يتحدقهم أوجيتا قص كاد له ناتقا قص دلهم قص كابايت من الصوت يخاد ما كبار يا خيت فله ردعوا خنني أي تقدفني أملا خيم مدحاني نخم شلل أي تبلني أولو جوريوس يسوع كريستوس وده يا وجابيهر أجيسمان ما متون على تنوني أمين كريستوس أملاخنا ذهب السزين سيتعد يزخاخهم بحق بيمان كعتب بيد كون بارخ بحيل خاق قدس بمنفس كعتنا ذهب السزين سيت حتيات زبخايخ آمين أو يسوع كريستوس لك كهنات يسيفني كدموسين بالفتوى بسام بشتن كم زغنا زخمو خمسة مركالهم كومو سمرلنا آمين كابزي أبيهر أب سريت حتيات مركاب زقداس يزي إذا مسجانا زي عبية زي قبول يخون حيلم برهان قداس ينزابية كريستيان زي أيخون آمين يا أبيهر أملاخنا أبرخا قربان أبي تقبل كان مسلمان كابن أبراهام أبرئس إنبا لإلياس أبن أرمليوس داوت أبا بدورنا إيا بيساويت أبيت مقدس كل تسانتيم كم بلت تقبل كاكم من قدسم كاز قربوني حتى باريخا مبا أنتقم مباون قربان تقبل بج حتيات يقوم بز عالم بزمت سنة وقف ديولو من كل ساعة نزل عالم እግዚአብሔር ጓሳዬ እዩ ዝጎድለኒ የብለይ ናብሎ መሻኻ ያውዕለኒ ናብ ዝዓርፈሉ ማይ መርሓኒ ንሱኑ ነፍሰየ ዳም እንቲ ስሙ ኢሉ ብመገዲ ጽድቂ መርሓኒ
በትርኻን ምርኩስካን የጸናንዓኒ እየ ንስኻ ምሳይኻ እሞ ብርባርባር ድነመት እኳ እንትኸትኩ ክፉእ ኣይፈርን እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ንርእሰይ ብዘይቲ ትልየኸ ጽወይ ድማ የንጀርባ ኣሎ ብሓቂ ሳህለን ምሕረትን ንዘለኣለም ክስዕባኒ እየን ኣብ ቤት እግዚኣብሔርካ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለኣለምን ኣሚን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ሕጂ እውን ነዚ ኣብ ቅድሚኻ ዝቐረበን ከምኡ ግበር ሕጂ እውን ባርኮ ኣንጻሃዮ እውን ኩሉ ሰዓት ንህይወት ነፍስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳናኹን እሞ ወይ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንስንትዩ ንጽህውን ጥዑምን በረኸትን ይኹን ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚኣብሔር ኣምላኽና ብሩኽ እዩ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለኣለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋእቲ ዝንጸልዩ እግዚኣብሔር ዝለመንካ ይኹሉ ስማዕኻ ናይቲ መኽሪ ክርስቶስ ካህናት ዝኾነ ናይ መልከ ጸደቅን ናይ ኣሮን ናይ ዘካርያስን መስዋዕቲ ከም ዝተቐበለ መስዋዕትኻ ቁርባንካ ብሩህ ገጹ ይቀበለልካ ንበል ኣቡነ ዘበሰማያት አቡነ ዘበሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን እንጀራና ሎሚ ሃበና ንሕና ዝበደሉና በደሎም ከም ዝዓድግና ዝበደልና በሳዕ ሕደገልና ካብ ካልሕና በረኸተና ይትእትወና መንግስትን ሓይልን ክብርን ንዘለኣለም ናዝካ እማ ኣሜን ኣዲና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከ ኣለኹ እህልናኺ ድንግል ስጋኻን ድንግል ኢኻ እግዚአብሔር ጌታ ሰራዊት ሰላም ለክ ስኺ ኸበነስ ብርኽቲ ኢኺ ፍረ ማኅፀን ከም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ንኻድገና ፍትወትኻ ኢየሱስ ክርስቶስ ምንታና ምሕረት ለመንልና አሜን ኣቦይ ቀሲስ ብቅድስቲ ጸሎትካ ዘክረኒ እግዚአብሔር ንኽነትካ ያልዋ መስዋዕትኻን ቁርባንካ ብሩህ ገጹ ይቀበለልካ ኦ ጎይታ ንኸተልሕኒ ንስመር ንበል ሰለስተ ጊዜ ኦ ጎይታ ንኸተልሕኒ ንስመር ኦ ጎይታ ንኸተልሕኒ ንስመር ኦ ጎይታ ንኸተልሕኒ ንስመር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሐዱ ውእቱ መንፈስ ቅዱስ ቅዱስ
ለእግዚአብሔር ክልክሙ ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት ለአብ ወመንፈስ ለዓለም አሜን እግዚኦ ተሳሃለነ ለኩልክሙ ምስለ መንፈስከ አኩቶ ለገባአ ርእሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃል እግዚአብሔር አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓሊወናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና ኣይሖንጮ ሕጁም በዛ ቅድስ ስዕለ እዚያን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ
مسكانا እግዚአብሔር ኢየሱስ ክርስቶስ አቦን كل تحزبون قويتنا أملقنا مدحنا يسوع كريستوس العلو كل جبرن من كل جبرن أو كل جبرن نمسكنا كلنا سلسة وركنا نزر داخلنا نزحلقنا نبغون سلسة قرب كنا نتقبل كنا سلسة عوب كنا نزتنا خنا سعد أو سلسة بتحخنا نمسكنا كلنا እግዚአብሔር من تخم محرنا يغرق قبلنا كل جذب بسنا يجبر من تانا صلوتن لما نون كاب قدسانو قبل كاب زبروخ مستير بحدنت نمقبال بقعات كجبرنا حياتنا خسرنا ندليون لومنو كريا لايتو مفكر سب سلازل من أكلنا كم حرت كون دللنا نزقدس على زيان كل زمن وثنا نأخاب بنفرها بفسم سلام كم بسمها بنا كل قناتن كل مكران حبون قورن زغنة كل جبر سيطان من خروخ فاسبات من لعل سلان أقويتا كبارح كاب كله حزب خاون أرحق كاب زوريا قدوس بتعزون أرحق زت عمن زحيشن عزلنا تمن كربيتن كل حال سلان كرقت سلطان ذهب كنا نسخا خم خب كل خف أدحنا بالها النمبر نفتنا يتأتونا حد ودخا قويتنا أملقنا مدحنا يسوع كريستوس من تفقر سبيل بزقبر محرتين قرتان مسخا معر محوم زغن منفس قدسن مسجانان كبرن صنعتن بأوزل لك كلام من كل ساعة نزل عالم عالم لصلوت حدش كلنا زحاز እግዚአብሔር አበን ቆይታ አምላክና መልሃኛን ኢየሱስ ክርስቶስ ንለምነለና አልዕሉ خلاف ዝኾነት ሓንቲ ቅድስት ቤተ ክርስቲያን ምን ተመባን መስዋዕትን ቀዳማያትን አስራትን ናይ መዘከርታ ምስጋና ብዙሕን ውሕድን ሕቡን ገድን ዘቕርቡ ኽቡና ደለይ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘለዎ እግዚአብሔር አምላክና እዩ قويتا يسوع كريستوس مقدام أب حدا زغن كانوا صون أب كان محوي منفس قدس وقال كاب سماء زورد كان هو تحبس نسخة ما أنت دحنت عالم نور زي بالمساعات غم تخون أقدم كان غير كأخ حجخا خاب الحول نتكاس النات من النمحسننا لنا ومفكر سبب زنات كان منفس أو تفزن برنا يونا بزهب السزن نبزس وأزن كسكاري نزهب السز باركو نزس وأزون قدسه نخلتي أمينا صحيح نزهب السزي نسوسكا خاون لوطو أبزس وأز تخدها وينو كوردم كا يخون نخلاتنا نمدح نفسنا نسجان عن منفسنا عروقن فوسن يخون أكرساس أملاخنا نقص كلنا نسخاي خمل علم سجانا كبرن سجدتن نعاقا نقرب لنا رورو مزخنا سماع وأبخام سخام عرم حوين مزخنا منفس قدسن لو من كل ساعة نزل عالم بمثال ثلاثة معالتن ثلاثة ليتن زرنبر كالو مقبر أبز بروح أحل زنبيرنا لنا نأداوي وين سجاها خم زجنازو كما داوي سيفني قديما سنكبرن بوك أسانتن عرفتن كبرن كاب أبن ولدن منفس قدسن رخبهم يملهم من كل ساعة نزل عالم آمين تزا ذا بوتاتنا واريات
ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት ናይ ነዳጅ ጸሎት ጌታ ኢየሱስ ክርስቶስ ናይ እግዚአብሔር ቃል መሕወይትን መድኃኒት ብዝኾነ መከራ መስቀልካ ካባና ናይ ኃጢአትና ማእሰት ዝበተካ ቅዱሳን ዝኾኑ ደቀ መዛሙርትኻን ንጽኻን ዝኾነ ኣገልገልትኻን ሐዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ኃጢአቶም ክሕደገሎምን ዘይሓደኩምሎም ኃጢአቶም ይሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስርሓ ንሰርሑ ንጽኻን ኣገልገልትኻ ኣብዚ ዓለም እዚ ኃጢአት ከስተስሪን ኩሉ ማእሰር ዓመፃን ክፈትሑን ከኣስርን ጌታ ንስኻ ስልጣን ክህነት ይብካ ሓጃ ኦ መፍቀር ሰብካ ምሕረትካን ልምንደልን ኣለና ምንቲ ዞም ባለትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምንታይ ምንቲ ድኹምቶም ኣገልጋሊ ኻውን ኣብ ቅድመ ሰብኡ ኢኻ ርእሶም ኣዲኖም ዘለዉ ኩሎም ምእመናን ማእመንትን ልምነካ ኣለና መገዲ ምሕረትካ ዝጥረገልና ኩሉ ማእሰር ሓጢአትና ቁረፀልና ኦ ጌታ ፈሊጥና ብድፍረት ከይፈለጥና ብሕሰት ብተንኰል ክበነ ብኽፋት ብግብሪ ኾነ ብምዝራ ወይ ከዓ ፍልጠት ምፃእን ተበደልናካ ናይ ሰብ ድኻም ትፈልጥ ኢኻ መለዋ መፍቀር ሰብ ጌታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቅድሰና ነፃ ግበረና ንኹሉ ዝኾን ብትሓዮም ነፍሳት አግብርቲከ ዋይማቲከ ነፍሰ አቡነ አንጠኒዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን እቅባ ገብርኤል ኃይለ ሥላሴ ወልደ ዮሐንስ ገብረ ሀብተ ሥላሴ ንግሥተ አዝየ ወለተ ሥላሴ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሰ ኩሎም ሰማዕታት ነፍሰ ሙሳ አብርሃም ይስሐቅን ያዕቆብን አንበረልና ወለውሃ አምላኽና መድኃኒና ኢየሱስ ክርስቶስ ንስኻ ኢኻ ምስጋና ክብርና ኢኻ ነቕርብ ኣለና ሰማያን ብዝኾነ ሄር ኣቦ ከምሳኻ ዓለም ሕወይ ብዝኾነ መንፈስ ቅዱስ ለምኩሉ ሰዓን ዘለዓለም ዓለም አሜን አሜን። ምእንቲ ቅዱሳት እግዚአብሔር ብምሕረቱ ስሙራት ክገብረና ምእንቲ እዚ ሓድነት ስጉኡን ደሙ ንለምን ናቱ እምነት ብንጹህ ክንክበና ምእንቲ ሃይማኖትና ንለምን አሜን። ኦ ጌታ ይቅረብልልና ሳዕ መፈጸምተና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ኦ ጌታ ይቅረብልልና ኦ እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነፍሳት ንለምን አሜን። ኦ ጌታ ይቅረብልልና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳት ሰማዕታት ንለምን አሜን። ኦ ጌታ ይቅረብልልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎም እውን ክኸፍለና ምእንቲ ልኡካን ሃዋርያት ንለምን አሜን። ኦ ጌታ ይቅረብልልና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳት ሰማዕታት ንለምን አሜን። ኦ ጌታ ይቅረብልልና ንጽህ ልቡና ናይ ሃይማኖት ቃል ብዘይጐድል ከቃንዑ እግዚአብሔር ንነፍሲ ቅዱስ ፓትርያርክ አቡነ አንጦኒዮስ ክዕርፍ ንብፁዕ አቦና መቃርዮስ ክዕቅብ ንለምን እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን አሜን። ኦ ጌታ ይቅረብልልና እግዚአብሔር ፍጹም ቅልጥፍና ክህቦም ብንጽና ክቐርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን አሜን። ኦ ጌታ ይቅረብልልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጽሓፍትን መዘመራንን ንለምን አሜን። ኦ ጌታ እግዚአብሔር ልማንኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምእን ክቕበል ምእንቲ መበለታትን ረዳእ ዘይብለንን ንለምን አሜን። ኦ ጌታ እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቐበል ምእንቲ ደናግል እግዚአብሔር ዓስቢ ትዕጉስቶም ክህቦም ምእንቲ ዕጉሳት ሰባት ንለምን አሜን። ኦ ጌታ ይቅረብልልና ብነጽና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን። ኦ ጌታ ይቅረብልልና እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዝርከበሉ ጥምቀት ክህቦም
بمحتم قدس سلاسي كحاتمو من تنؤس كريستيان لمن أمين أوغويتا يقرب لنا እግዚአብሔር አመዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን أمين أوغويتا እግዚአብሔር ፍርሃትን ጥበብን ክህቦ ምእንቲ መኳንንትን ሰበስልጣናትን ንለምን እግዚአብሔር ንነፍሲ ወከፍ ዝጥዕሞን ዝሓሸሉን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር ብመገዲ የማን ክመርሖም ናይ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት እግዚአብሔር ነናብ ሃገሮም ምእንቲ ክመርሶም ምእንቲ ምሩኻት ንለምን ኣሜን ወጌታ ማልካ ቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦምን ክኸፍሎምን ምእንቲ ዝተሰዱ ሰባት ንለምን ኣሜን ወጌታ እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልእ ከሎ ምእንቲ ሕሙማትን ድውያትን ንለምን ኣሜን ወጌታ ቅረበለና እግዚአብሔር ናይ ዕረፍቲ ቦታ ክህቦ ምእንቲ እቶም ኣብ ቅድስ ቤተ ክርስቲያንና ዝሞቱ ሰባት ንለምን ኣሜን ወጌታ እግዚአብሔር በደሎም ከይሓሰበ ካብ ቅጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን ኣሜን ወጌታ ምሕረትካ እግዚአብሔር ዝናብ ኣብ ዘድልየ ቦታ ከዝንብ ምእንቲ ዝናብ ንለምን ኣሜን እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላግ ንለምን እግዚአብሔር ንምድሪ ዝረአን ዝዕጸድን ክህባ ምእንቲ ፍረ ምድሪ ነዞም በረከቱ እንልምን ዘሎና ዓይነ ልቦናና ኣብርዩ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዕ ናብ እግዚአብሔር ኣምላኽና ቀሪብና ንለምን ኣሜን ወጌታ መስካ ቅረበለና እምበኣር ብመንፈስ ቅዱስ ንተንስእ ለቢና ብጸጉ ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ እምበኣር መንፈስ ቅዱስ ዘስእለ ብሚና ብጸጉ ክንዓቢ ኣብ መሰረት ነቢያትና ሃዋርያትን ክንጸኒሕና ክንህነጽ ጸሎትና ቅበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ለኩል مثل منفسك
ክርስቲያን ማይደ መቅደስ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ለአቡርጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡየ ሰማያዊ ወመንፈስከ ቅዱስ ማሕያዊ እስመ ነሣእከ ወአድኀንከ። እግዚአብሔር አምላኽና ቀደም ብኢያሱ ወዲ ነዌ ቅጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባሪኻ ቅጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ። መልኣኽ ናባኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ንስኺ ካብ ኣንስቲ ብርኽቲ ብረኸት ኣብ ክርስቶስ ወዲ ኸለምን ኃጢአትና ናድገልና ስብሃት ወክብር ለስሉስ ቅዱስ ይደልዎ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ ማዕፃዕጣን ክህነትካ ብጽድቂ ይሓሉ ናይቶም በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ከም ዝተቐበለ ይቀበለልካ ይፍቲ። አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምዕዝ ማዕፃዕጣን ክህነትካ ከዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ተንሱ ለጸሎት ይወተሳለነ ሰላም ለኩልክሙ ለመንፈስከ كلون قويتانا مدحانيا اسك زفكرون بخلطو جندقل محضر منفس قدس كهانت كاب قدس مريم ولاد زي امن كم تباولو زبلو حساب دحرج مصعد قويتانا زي سفلي يخون
ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ ፍቕዲ 20 ክሳብ 41 በረኸቱ ምስ ኩልና ህዝበ ክርስቲያን ይኹን ኣሜን። ሕጂ ግና ክርስቶስ በኩሪ እቶም ዝደቀሱ ኮይኑ ካብ ምዉታት ተንስአ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ምዉታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም በኩሪ ደሓር እቶም ናይ ክርስቶስ ዘበሉ ብምጽኣቱ ክርስቶስ ነቶም ጸላእቱ ዘበሉ ትሕቲ ኣጋሩ ክሳዕ ዝገብሮም ክነግስ ይግብኦ እዩ እሞ ኩሉ ሽመትን ኩሉ ስልጣንን ሓይልን ምስ ሰዓረ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑ እዩ መወዳእታ ዝኸውን። እቲ ኣብ መወዳእታ ዝስዕር ጸላኢ እውን ሞት እዩ። ኣምላኽ ኣብ ትሕቲ ኣጋሩ ኩሉ ኣግዝኦ እሞ ኩሉ ተገዝአ ክብል ከሎ ብዘይ እቲ ኩሉ ንኡ ዝገዝኦ ከም ዝኾነ ግሁድ እዩ። ኩሉ ምስ ተገዝአ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ። እንተ ዘይኮነስ እቶም ኣብ ክንዲ ምዉታን ዝጥመቑ ዳ እንታይ ይገብሩ ኣለዉ? ብስሩ ምዉታት ዘይትንስኡ እንተኾይኖምሲ ንምንታይ ደኣ ዝጠመቆሎም? ስለምንታይ ደኣ ንሕና ኩሉ ግዜ ኣብ ፍርሃት እናኣቱ? ኣሕዋቴ በቲ ኣነ ብክርስቶስ ኢየሱስ ጐይታ ኣባኻትኩም ዘለኒ ትምክሕቲ ኣብ ጸጽባሕ እመውት ኣለኹ። ኣነ ከም እግዚ ሰብ ኣብ ኤፌሶን ምስ ኣራዊት እንተገጠምኩ እንታይ ጥቕሚ ኣሎኒ? ምዉታት ዘይትንስኡ እንተኾኑስ ጽባሕ ክንመውት ኢና እሞ ንብላዕ ንስተ ኣይትታለሉ። ሕማቕ ዕርክነት ንጽቡቕ ልማድ የጥፎ እዩ። ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተበራበሩ፣ ሓጢኣት ኣይትግበሩ። እዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ። ገለ ግና ምዉታት ከመይ ኢሎም እዮም ዝትንሱ? ብኸመይ ዝበለ ስጋኸ እዮም ዝመፁ ዝብል ይህሉ። ኣታዓሻ እቲ ንስኻ እቲ ዘርኦ ከይሞቶ ህይወት ኣይክረክብን እዩ። እቲ እትዘርኦ ድማ ናይ ስርናይ ወይሲ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እትዘርኦ ዘለኻ። ኣምላኽ ግና ከም ዝደልየ ገይሩ እዩ ስጋ ዝህቦም። ንነፍሲ ወከፍ ዘርኢ እውን ሰስጋኡ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ዓዋፍ በይኑ፣ ስጋ ዓሳውን በይኑ እዩ እሞ ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ስጋ ኣሎ፣ ምድራዊ ስጋ ኸ ኣሎ። ግናኸ ክብሪ እቶም ሰማያውያን በይኒ እዩ፣ ክብሪ እቶም ምድራውያን እውን በይኒ እዩ። በረኸት ናይ ኣቦ በረከተ ኣብ ወፍተ ወልድ ወሃብተ መንፈስ ቅዱስ ዘወረደ ላዕለ ሃዋርያት በጽርሐ ጽዮን ቅድስ ከማሁ ይረድ ወይትመካ ኣብ ላዕለየ ወላዕለየ ኩልክሙ ኣሜን። ሐዋርያ ጳውሎስ ሰናይ መልእክት ዋሲሉ አነ ዘነሳይከ አክሊለ ወጸሊ በእንቲአነ ያይርፍ ነፍሳቲ በብዛት ኃይሉ ወምሕረቱ በእንተ ስሙ ቅዱስ ተንሱ ለጸሎት እግዚኦ ተሳሃለነ ናምለኩልክሙ ምስለ መንፈስከ አምላክናን መድኃኒናን ኢየሱስ ክርስቶስ ሐዋርያውን አገልጋዩን ዝተነረቀ እዚ እዩ። በረከቱ ምስ ኩልና ህዝበ ክርስቲያን ይኹን።
ቀዳማይ ጴጥሮስ ምዕራፍ 3 ከፍቅዲ 15-22 ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኩም ዘበለ ምላሽ ንምሃብ ኩሉ ሳዕ እተዳለኹም ኩኑ ግናኸ ብዓቕልን ብፍርሃትን ደኣ ይኹን ፍቓድ ኣምላኽ ከምዚ እንተደለዮ ስካብ እከይ እናገበርኩምሲ ሰናይ እናገበርኩም ሓሰረ መከራ ክጸድቡ ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣኸይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃለኹም ክርስቶስ ድማ ናብ ኣምላኽ ምእንቲ ከቅርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳ ስለ ኃጢአት ሞተ ብስጋ ሞተ ብመንፈስ ግና ሕያው ኮነ ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ትዕግስቲ ኣምላኽ ብመዓልትታት ኖህ ምስ ተጸበየት እታ መርከብ ክስራሕ ከላ ብኣኣ ሂደት ማለት 8 ነፍሲ ብማይ ዘዳሓነላ ነቶም ቀደም ዘይኣመኑ ሰበኸሎም እቲ ማይ ድማ ሕጂ በተምሳሉ ማለት ጥምቀት የድሕነኩም ኣሎ እዚ ከዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕሊና ናብ ኣምላኽ እዩ እምበር ምሕፃብ ርስሓት ስጋ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ ንዑ መላእኽቲ ስልጣናትን ሓይልታትን ይግዝእዎ ኣለዉ ቅዱስ ስሉስ ላዊከ ማህበርን በእንግሊዝኛ ይሽተጋል ብላ በእንግሊዝኛ First Peter chapter 3, 15 to the end. But sanctify the Lord God in your hearts, and always be ready to give a defense to everyone who asks you a reason for the hope that is in you, with meekness and fear, having a good conscience, that when they defame you as evildoers, those who reveal your good conduct in Christ may be ashamed. For it is better, if it is the will of God, to suffer for doing good than for doing evil. For Christ also suffered once for sins, the just for the unjust, that he might bring us to God, being put to death in the flesh, but made alive by the Spirit, by whom also he went and preached to the spirits in prison, who formerly were disobedient, when once the divine long-suffering waited in the days of Noah, while the ark was being prepared, in which a few, that is, 8 souls, were saved through water. There is also an antitype which now saves us, baptism, not the removal of filth of the flesh, but the answer of a good conscience towards God, through the resurrection of Jesus Christ, who has gone into heaven and is at the right hand of God, angels and authorities and power having been made subject to him. ማህበርን በእንተ ቅዱሳን ሆሮያን አራይከ ናዝዘን እስራኤልከ በእንተ ቅዱስ ጸሎት ንጽሕት ሐዋርያት ዝተረኸበ ዜና ግብርና ሐዋርያቱ በረኸቶም ሬደ መስቀሉና ህዝበ ክርስቲያኑ ምስለ ነፍሳት አግብርቴ ዋይማቴዎ ለዓለም ዓለም አሜን አሜን። ተንሥኡ ለጸሎት ተሳለን አምላኩልክሙ ለመንፈስከ ግብረ ሐዋርያት ምዕራፍ 2
قال 22 كاب 22 كساب 37 أتم سب إسرائيل إذ قال زي سمعوا بعلقاتكم دما كم تفلطوا يسوس بعل نازريت يتأملاخ ما أخلكم بو زجبروا حيلن تأمراتن تأمرتن أملاخ زمسكر اللو سبعي يتخم تودو مخري أملاخ كم تنايت أنتي فلتأتون أحلفهم ذهبوا وسيدكم بإيدتهم حق زي باللهم شغلكم وان قتلكم وان موت حيز خطنا عسل ذيك عليها أملاخ كما أسر موت فتحوا أتنسو داويت بزعبو يبل إمو نجزي أبير كل ساعة أبقد ما يرئيو نسو بيماني سلذلوخا عند الهزن إيه نفسي أبسيول أيت حد غانيخا نقدس كاد ما تفعت كري أيتهبوني خامو سلذي البيت حقوس لسانيكا البلد سقايون بتسفاخ حدريو مقد هوات أفليت كاني أبقد مقد كاخا حقوس كتتقبلني إخانا أتو محواتنا بزعبا داويت الإسابوتات نسو خمز موتن كم تقبرن ناخاتكم جهود كنقر قبوئيو مقابرو خاك سعلومي أم أخلنا له مباركة نسو نبي خوينو حاد خاف فرخرسو أبزفانو كقمت أملاخ بمحلا خمز محللو كنت زفلته قدم رئيو بزعبات نساء كريستوس نفسو أبسيول كم زيت ترف سقو خاات أفات كم زيت رئي تزاربه أملاخ نزي يسوزي أتنسيو بزي نحنا كلاتنا مسكرين حجي دما نبي مان أملاخ العلم سبله تسفى منفس قدوس كابابو مستقبله إذا نسخاتكم ترئيون تسمعون زلهم نسو أفسسو داويت بعلو دعا نقويتاي نسألاتها مرقط اقرخا خساعة قبرهم أبي ماني تقمت بله يبلنبر نسوس ناب سماي أي عرقن مبارسي أملاخ نزل نسخاتكم زقتلكم هو يسوس نعو قويتان كريستوسن كم زقبرو بزلا بيت إسرائيل برقز تفلت شعو إذ مسمعو لبهم توق أمو نبيتروس نتم كالوت هوارياتن أتم حواتنا انتاي نقبر بلوم بيتروس كا اتتسفى نعخاتكمن ندقخمن نتم أبرحوق ذلو كلهم اجزي أبهر أملاخنا زتصوعهم زبلون إيو توهب أمو تنسحوا نفس وكفكم كا بسم يسوع كريستوس نحدقت حاتيات يتأمق هي بمنفس قدسون كتقبلي إخم بلهم نايجزي أبهر قال ملا عبية العدد ما قدس أبزخنا حانت بيت خريستيان بزحو توسطها بقيتانا يسوع كريستوس آمنوا بزحو كبر مسكانا نعنز العالم يخون أبهازي كله قدوس قدوس أنت ولي واحد على أبونا أبراهام تقبل كاب كندي ساق ودو بجاكم بجع عدالي خازور الكل أقويتاكم مسواتنا أنت معزات أن تقبل أب كندو دما بزي سهل خان محرد كان قبل على الأغلنا كاب كل كان حتى يعطنا نسحنكم كون قرنا وما فكر سبب كنا نسنا خمس كنا قلقل بقانا قبرنا بكل زمن يوتنا بحق من نسنا كوينا بدستان بحق وسن كنا قلقل بقعنا تنسولو صلوت زيوت سالنا سلام لكلكم نفسك وقويتا خوسن كسع وسن علم زلانا هواريات قوة زخونة حنت قدس بتكريستيان
كذكران لمنكالونا ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ቅኑዕቲ ዝኾነ ጸልዩ አሜን። ወጎይታ ቅረበለልና ወጎይታ ንውፅእ ጳጳስና በመቀረ ዘክሮም ወጎይታ አይረፍ ነፍሰ አቡነ አንጦኒዮስ ኣብ መንግስተ ሰማያት ድማ ምጻድቃና ሕድሮም ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኽለውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንድኡ ሩህሩህን ሓላዊ ኣብ መንበሩን ብረልና እግዚአብሔር ንነፍሲ ቅዱስ አቦና አንጦኒዮስ ከዕርፍ ንብፁዕ አቦና መቃርዮስ ክዕቅብ ምእንቲ ቆሞሳትን ቀሳውስትን ዲያቆናትን ምእንቲ ሃይማኖት ቅኑዕ ዝኾኑ ኩሎም ክርስቲያን ጸልዩ አሜን። ወጎይታ ይቅረበለልና ወጎይታ ንማሕበርና ዘክረሙን ባረከሙን ቅድስትን ብፅዕትን ዝኾነት بزي مثلا خالم بزي مقراصن فقارك غبرو صغخ عدلهم بقنعت هيمانوت زعرفو ابوتاتنا ناديتاتنا احواتنا احاتنا نذكر بيت صلاتن بيت نصنان بيت بركاتن دما غبرم او غويتان انا اغلغلتخا مدحرنا نزمص تولدن صغها بناك سع مودات عالمن مؤلهاب ምእንቲ ማሕበርና ንሓለዋ ኩልና ንጸልዩ አሜን። ወጎይታ ይቅረበለልና ወጎይታ አምላኸይ ተንስእሞ ጸላትኻ ይበተን ብሩኽን ቅዱስን ስምካ ጸልዩ ሰባት ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብር በረኸት ትልፍን ኣይላፋትን ትልፊት ኣይላፋትን ብሩኻት ኩኑ ሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ለመን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብር ዝተመላኺ ቅዱስ ኩሉ ግዜ ድንግሎ ላይታ አምላክ አዶ ክርስቶስ ደስ ይበልኪ ደስ ይበልኪ ሓጢአትና ክሓድገልና ጸሎትና ናብ ላዕሊ ናብ ፍቅሪ ወድኻ ዓደገልና አሜን። ዝኾነ ክርስቶስ አምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢአትና ክሓድገልና ናብ ጎይታና ለምነልና አሜን። ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ حق من تدق سبت لمني حتياتنا كحرقلنا ناب كرسس ودخ لمنلنا آمين ونسيت دنقل داسي بالكي داسي ونا بحرينا بالكي تمكعت زخونك داسي بالكي داسي ونا بالكي أماني الأملاخنا زولد كلنا داسي بالكي داسي عبقد بالكي مقويتنا إيس كرسس متعرق زخونك محريت قرو حتياتنا من تخحد قلنا خذكرنا لمنا كلنا آمين ساموتان موتا وكدو عالم لإلا وسمك عابر وحابي هيوت سبحان ينزل فاني ولا عالم عالم
ተወልደ ማርያም እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜብ ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ዝተሰቕለ ኦ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ያዜብ ሙታን አመሳልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ ወሙታነ ተሳሃለነ እግዚኦ ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ዘዛለነ ዘእግዚአብሔር ያሃሉ ምስሌክሙ ምስለ መንፈስከ ሰብሖ ለአምላክነ ርቶ ይደሉ ሄለና ልብክም ብነ ሀበ እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት አባነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ንዓለም ብርሃን ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘውፅኻና ዘይርከብ ብርሃንካ ፀጋኻና ነቶም ባኻ ንኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታን ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕና ከዓ ዝምርምር ከይልመና እዩ ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓጅሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና በኣኻ ድማ ክንፀኒ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ዝተታሕዙ መሕወይ ንጸማማት ፈውስ ኸንካዮም ንሞት ዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርቕ ፀሓይ ብምድ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንብድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእኸ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክሪ ኦ ጎይታ ምንቲ ዝንሕና ባሮትካ ንውድሰካ ኣለና ሳልሳይ ጊዜ ናባኻ ነቕርባለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቱ ኮነቶም ባኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንደግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረግካና ኦ ጎይታ ነቶም ዝልሙነኻ ስምዓዮም ኦ ጎይታ እዞም እንድልምነካብ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስማ ዕንበበለታ ጻናን ዘኽተማትካ ተቐበል ብሓጢኣት ንርክስ ብረትካ እንጽህኒ ዓሻ ልብም ንጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እመኑ ኩሉና ጸግዑ ኩነና እስመለከ እግዚኦ ኣምላክነ መንግስት ብሩ አሜን መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና አውደ ዓመትና ባርከልና ቀድሰልና ከም ትንስኻን መስዒርካን ተንስኣኻ ንሕና ድማ ናባኻ እናጠመትና ካባኻ ሓይሊ ረኺብና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ካብ ግብሪ ጸልማት ናብ ግብሪ ብርሃን ትንስኣሉ ግበረልና ቅዱስ እግዚአብሔር ኣምላኽና ነብጽሖ ዘለና መስዋዕት ጸሎት እናዓጥኖ ዘለና ዓጣን ነዕርጎ ዘለና መስዋዕት ድማ እስኻ ተቀበለልና ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና ውግእን ወረ ውግእና ቁረልና ይኣክል በለና ሰላም ካሃበና ህፃን ይዕብየልና ወለዲ ዓቅበልና ብሩኹን ቅዱስን ግበረልና ነብሳት ኣግብርቲኳ ኣይማቲከ አቡነ እንጠንዮስ ወልደ አረጋዊ ክንፈ ገብርኤል ተወልደ ብርሃኑ ተወልደ መድህን እቕባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ንግሥተ አዜብ ወለተ ሥላሴ ርግበ ሰለሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ብሓዘን ዘለዉ ኩሎም ድማ ጻናንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ ሰማዕካ ምሳብ ሰማይ ኩም ድማ ይኹን ዕለት እንጀራና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ኣድሕነና እምበር ኣበትና ይዘትወና መንግስትን ሓይልን ክብርን ዘለዓለምናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕልና ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ለኹ ንስኻ ብንስ ብርኽቲ ኢኺ ብረኸርስኹም ብሩኽ እዩ ምልጸጋ እግዚአብሔር ምሳኺ ወፈሲት ደስ ይበልኪ ኃጢአትና ንኻድገና ናብቲ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን ስሉስ ቅዱስ ማረን ስሉስ ቅዱስ ስሉስ ቅዱስ ተሳሃለና ከመላእኺ ኦ ድንግል ማርያም ደስ ይበልኪ እግዚአብሔር ምሳኺዩ ለምነልናን ኣብ ፍቁር ወድኺ ክርስቶስ ሓጢአትና
ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም አለ አሜን። ተንስ ለጸሎት እግዚኦ ለኩልክም ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ንጹኣት እየን ዝበልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ጸሎት ቅዱሳን ቡቕዓት ግበረና ጸልዮ ተወንጌል ቅዱስ ድልዋነ ለሰሚዐ ወንጌል ካባኻ እንደልዮ ክንረክብ ኣብ እንጽልእ ልምለሉ ግዜ ክንዝክሮም ዘክሩናን ዝበልና ዘክር ኦ እግዚአብሔር አምላኽና ብሞት ንተቐደሙን ዓይረፎም ድሓን ብቕጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ذات انت ገብረ እግዚአብሔር ንቤዛህ ወነታሰይ ባቲ
ባቲ ዕለት እንተ ገብረ እግዚአብሔር ንትበጻሕ ወነትሐሰይ ባቲ እግዚኦ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን ብምንቅጥቃብ ብግዚእን በብሰዓትን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ እግዚአብሔር ኣምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲም ዝነበርካ ቃየም ንስኻ ሕጂ ኻ ጌታና ኣምላኽናን ብርሃንካን ጽድቅኻን ላእኸልና ናይ ልብናን ሕልናናን ዓይንታ ኣብርሃልና ቃል ቅዱስ ወንጌል ካብ ጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሓ ይኹን ኣብ ክንዲ 1 30 60 ሚሰና ፍራብ ህይወትና ክፈርባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ጎይታናን መድሓኒናን ኢየሱስ ክርስቶስ ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክም ምስለ መንፈስከ በአማን ቅዱስ ሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ተፈሥሒ በእግዚአብሔር ተረዳነ ወየብቦ ለአምላክ ያዕቆብ ንስኡ
ዘምርኦ መዝሙር ሃዋዝ ዘምስለ መሰንቆ ኩሉ ግዜ ይምሓረና ኩሉ ግዜ ይቕረብ ሃላ ኣምላኽ ይቕረ ይበለልና ሰላም ከም ዝሓደረ ሰላም የውዕለና ጸሎትናን መስዋዕትናን ይቀበለልና እንጸድቀሉ ኣእምሮ ይዓዝለና ብሕጊ ወንጌሉ ይቕመና ሰሚዕና ቃሉ ሰሚዕና ንምግባር የብቃዓና ነፍሳት ኣግብርቲ ዋይ ማትዮ ነፍሳ ኣቦና ኣቡነ አንጦንዮስ ወልደ ኣረጋዊ ክንፈ ገብርኤል ተወልደ ብርሃን ተወልደ መድህን እቕባ ገብርኤል ሃይለ ስላሴ ወልደ ዮሃንስ ሃብተ ስላሴ ንግሥተ ኣዜ ወለተ ስላሴ ርግበ ሰሎሞን ወለተ ኢየሱስ ወለተ ስላሴ ኣስቴር ወለተ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጸናዕ መንፈስካ ስደደልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ዝነብር ኣቦና እናበልና ንጽዋዕ ካለና ኣብ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበድሉና በደሎም ከም ተሓደግናሎም በደልናን ኣበሳናን ሕደገልና ካብ ክፉ መንግስትን ሓይልን ክብርን ዘለዓለም ናትካ እሞ ኣሚን። ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልና ኸ ድንግል ስጋውን ድንግል ኺ ኣደ እግዚአብሔር ጌታ ሰራዊት ሰላም ለኪ ንስኺ ኸ ንዝብርኽቲ ኺ ብረማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስሕተ ደስ ይብልክ ሓጢአትና ሓድገና ፍትወተ ኢየሱስ ክርስቶስ ንንታና ማሕዝ ለመነልና አሜን። ወንጌለ መንግስቱን ጽድቁን እተበስር ዘወፈየኒ ወፍየካ ኣለኹ መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን አሜን። ወንጌል ዮሐንስ ምዕራፍ 10 ካብ ቁጥሪ 19 ክሳብ ፍጻሜ እታ ቀዳመይቲ መዓልቲ ሰሞን ምድሪ ምስ መሰየ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሕዎም መዓፁ ተሸጊሩ ነበረ እሞ ኢየሱስ ኣብታ ተኣኪቦምላ ዘለዉ መፂኡ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎኑን ኣርኣዮም። እቶም ደቀ መዛሙርቱ እውን ጎይታ ምስ ረኣይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ በሎም። እዚ ኢሉ ኡፍ በለሎሞ መንፈስ ቅዱስ ተቐበሉ። ሓጢኣቶም ንዝሓደኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ ሓደ ካብቶም 12 ግና ኢየሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቀ መዛሙርቲ ከዓ ንጎይታ ርኢናዮ በልዎ። ንሱ ግና ኣሰርቲ ሽንካር ኣብ ኢዱ እንተዘይረአኹ ኣጻብዐይ ድማ ኣብቲ ተሸንከሮ እንተዘይእተኹ ኣብ ጎኑ እውን ኢደይ እንተዘይእተኹስ ኣይኣምንን እየ በሎም። ድሕሪ 8 መዓልቲ ከዓ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። ማዕፁ ተሸጊሩ ከሎ ኢየሱስ መፀ። ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። ድሓር ከዓ ንቶማስ ኣጻብዕኻ ናብ ዝምፅእ ንእዳወይ እውን ረአ ኢድካ ከዓ ናብ ዝኣምፅእ እሞ ናብ ጎነይ ኣእትዋ ኣማን እምበር ዘይኣማኒ ኣይትኹን በሎ። ቶማስ መሊሱ ጎይታይን ኣምላኸይን በሎ። ኢየሱስ ከዓ ሳላ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ብፅዓን እዮም በሎ። ኢየሱስ ድማ ኣብዚ መጽሓፍ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩን ብስሙ ህይወት ምእንቲ ክትረኽቡ እዩ እዚ ተጻሕፈ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃሉ ቅዱስ ወንጌል ቀዳሚኡ ቃል ውእቱ ቃል እግዚአብሔር ውእቱ ቃል ሥጋ ኮነ ወሐደረ ላዕሌነ ወርኢነ ስብሐቲሁ ከመ ስብሐት አሐዱ ወህላው ቃለ አብ ወቃል ማህየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ ጻድቅ
እግዚአብሔር አምላኽና ብዘይፅመር ፀብ ምፍቃርካ ንሓደ ወድኻ ንጠፈ በጊዕና ባኻ ክመልስና ብዓለም ሰደድካዮ መምህርና ናብዚ መፍሪ ቁርባና ብንቆርበሉ ግዜ ብሓጢኣት ንድሕሪት ከይንመለስ ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦነ ዛባሪና ዝፈተኻዮ መፍቀር ሰብ ደጊምና ካብ ርራይኻን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር ዝስጋእን ደሞ ንዓና ንኣገልገልትኻን ንኩሉ ዝብኻን መፈራረዲ ከይኮነና ንምድሓናን ንመደምሰስ በደልናን ብንዝላን እናሰራሕናዮ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም ተንስ ለጸሎት ተሳሃለነ مثل منفسك ኩልን ዝሓዘካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻን ልምን እንደሉና ኣሎና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርስት በሃበ እግዚአብሔር ጭርያላይሶን እግዚኦ ተሳሃለነ مثل منفسك ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ብፅባ ጳጳስናን በማቀሬስን ልመና ኣለናን ስመተ ክህነትካ ውጣመኖ ክሳዕ ዝፍፅም ንብዙ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና ልዩ በእንተ ቅዱስ አባ አንጦኒዮስ ፓትርያርክ ከመያርፍ ነፍሶ በሰላም ወይሲም ለነ የንዜሁ ኖላዊር ዋቃቤ ዲበ መንበሩ ዛሃገር አባየ ኤርትራ ወሪበርሳጀር አበዊነ ብፁዕ ሊቀ ጳጳስነ አባ ማቃርዮስ ወኩሎሙ ኤጲስቆጶስ
ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት مثل منفسك كل نزع እግዚአብሔር አብ በጎይታናን መድኃናን ኢየሱስ ክርስቶስ ልምናለና መፍቀር ሰብ ካብር ራኻን ለምን እንደልናለና ኦ ጎይታን ማህበርና ዘክር መባረክ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረነ ባርክ በሰላም ኦ ብዛይ ምቁራፅን ብዛይ ምክልኻልን ቅድስትን እትን ፍቃድካ ጎብርናትካ ኮን ጸጋኻ አቦም ቤት ጸሎትን ቤት ንጽናን ቤት በረኸትን ደም ማግበሮም ንዓናን ባሮትካ ካባናን ድሓር ንዝመፅን ዘለዓለም ሳናይ መውዓልሃብ ወአምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽ ኃይር ኣኽቦ ዝበኻ ግና ኩሉ ግዜ በረኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ትኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓን ዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አዜ ኩሉ ገባሬ ሰማያት ወምድር ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዳ ኣብ ዋህድኡ እናኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሉ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሃመ ወሞተ ወተከብረ ወተንሥአ እሙታን አመ ሳልስት ዕለት በከመ ጽሑፍ ውስተ ቅዱሳት መጻሕፍት ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ዓርገ ኣብ የማነ ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን መሕወይን ብዝኾነ
ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንሕድገት ሓጢኣት ብሓንቲ ጥምቀትናን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ወንሴፎ ትንሣኤ ሙታን ወህይወተ ዘይመጽእ ለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳለወ መለከወት ሓዊ ኮይነድድ ኣብ ልቡ ቂምን በቐልን ናብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እሞቦ ዘስተሃቀረ ዘንተ ቃለ ቀሲስ አው ዘሰሃቀ አው ዘተናገረ አው ዘቆመ ብእከይ ውስተ ቤተ ክርስቲያን ቅድስ እያእምር ወይ ጠየቅ ከመ አምኦ ለእግዚእነ ኢየሱስ ክርስቶስ ወዘአንሳሳ ላዕሌሁ ህየንተ ቡራኬ መርገም ወህየንተ ስረቲ ኃጢአት ገሃነም እሳት ይነስእ እምሃበ እግዚአብሔር ኦ ጐይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ቁፍዕልናን ቅምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ነብሮኦም ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ ተንሱ ለጸሎት ሰላም ለኩልክሙ ስለመንፈስከ እግዚአብሔር አብ የዘላለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፋት ፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ምምጻእ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ ተምፅም ዝከደካ እውን አንጽሐና ንኩልና እውን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር
تعمه ببيناتكم بأعمها قدسات أملاكنا رسيان كمن ممسكورا بتنانا يقرتا سلامتان اللاوت بزي فردي كابسقاغان دمكان وهبتكان كنقبل هبنا نساخا موزي بالله سماويتي أبقويتنا بإيسوس كريستوس مسؤول مس منفس قدسن كبرن سلطانن بوذل لوكا لمن كل ساعة نزل عالم عالم ቅዱስ ዲዮስቆሮስ ዘደረሰ ናይ ቁርባን ምስጋና ጸሎቱን በረኸቱን ምስ ብፁዕ ጳጳስና በመቃርዮስን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነፍሳት አግብርቲከ ሃይማኖቲከ አቡነ አንጦኒዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰለሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ مثل منفس والأملاكنا رتو يدا البابكم هاب እግዚአብሔር አምላክና በረኸትን ረድኤትን እምፃና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳት አግብርቲከ ሃይማኖቲከ አቡነ አንጦኒዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ርግበ ሰለሞን ወለተ ኢየሱስ ወለተ ሥላሴ አስቴር ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን አጻናና ዓልና ብሰማያት ትነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡውን ኣብ ምድሪ ይኹን ንዓይለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ አሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም እብለካ ኣለኹ ንስኺ ኸብ ንስቲ ፍረኸርስኽውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስት ደስ ይበልኪ ኃጢአትና ሓትገልና ናብ ፍቑር ወድኽ ኢየሱስ ክርስቶስ ምንታና ምሕረት ለምንልና آمين قدم عالم اسكال
ዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነቱሎ ብመንግሥቱሎ እግዚአብሔር ብሰለስነቱሎ እግዚአብሔር ብመለኮቱሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱሎ ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱሎ ንኣዳም ብኣርኣዩን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥቱሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ምእንቲ ቅዱስ ኣቦና አንጦኒዮስ ነፍሱ ከዕርፍ ምእንቲ ብፁዕ ጳጳስና ኣባ መቃርዮስ ብጸሎቶምን ብልማኖኦምን ዘመስግኑኻ እዮም። ምእንቲ ቀዳማይ ሰማዕት ዘካርያስ ካህን ዮሃንስ መጥምቕ ምእንቲ ኩሎም ሃይማኖት ጸኒዖም ዝዓረፉ ቅዱሳን ሰማዕታት ምእንቲ 4 ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ ምእንቲ ማርያም ወላዲተ ኣምላኽ ምእንቲ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሃንስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ ታዲዎስ፣ ናትናኤል ምእንቲ እልፊዮስ፣ ያዕቆብ፣ ማትያስ ምእንቲ 12 ሃዋርያትን ምእንቲ ሓዊ ጎይታና ያዕቆብ ሃዋርያ ናይ ኢየሩሳሌምን ምእንቲ ጳውሎስን ጢሞቴዎስን ሲላስን በርናባስን ምእንቲ ቲቶን ፊልሞናን ቀለሜጦስን 72 ኣርድእትን 500 ብጾትን ምእንቲ 318 ቁኑዓት እምነትን ናይ ኩሎም ጸሎት ይብጽሓና ንኣናውን ምስኣቶም ብጽሓና ልዕሊ ኩሉ ዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ማድራውያንን ባርኽ ጸጋ መንፈስ ቅዱስ ናበላን ኣኽ ናይ ቅዱስ ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮም ብሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመት ዝኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከብ ሊቃውንቲ ቤተ ክርስቲያን ሰላም ምሃብ ኦ ኣምላኽና ነፍሲ ወከብ ብስማም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ ጎይታ ነብሳት ኣግብርቲ ኳይማትካ ኣቡነ አንጦኒዮስ ወልደ ኣረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ዕቁባ ገብርኤል ሃይለ ስላሴ ወልደ ዮሃንስ ሃብተ ስላሴ ወለተ ስላሴ ንግሥተ ኣዝየብ ርግበ ሰሎሞን ወለተ ኢየሱስ ወለተ ስላሴ ኣስተር ወለተ ገብርኤል ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጽሓፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣከቦም ዘሎ ኩሎም ራሕራሓሎም ኣብ ቅድመ ፍርህን መደንገጽን መንበርካ ምጽዋትን ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩላ ዓጉስ ብጽኑዕ ማእሰት ተኣስሩን ኣብ ስደትና ምርኮን ዘለውን ብመሪ መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ንስኻ እውን ባርኽ ኦ
وقويتا هزبخ أدحن السخاو مبارخ وقويتا هزبخ أدحن السخاو مبارخ كسعنزل على محل ومن عبيوم هارو مرجيو وتسالومو لليدران باباسات بيسكروبوسات رساويس ورياكونات وكويلومو حزب كريستيان سماع يسمع مدرون سنتبال مسارات حنزوني دنقصو إلا تنبرو تنسئو فقاد أبو ورد أم مريم تانقد بنصدن قلنا እግዚአብሔር ተወልደ واستسبعه ناترو عبداً بأنسسا تنبره قص برخ النقسنة تقبله كبات ما تدي مقبلنا دليه كمسانات بخيه قاعد ملالس كم سبت رأيه ببن الشعب ياب 30 عام تعبير دانوس تتمك نناتر أمساب كوينو صوم كصوم ما برخ عدره بديابلو استفتنا بحيل ملكوتو نجازات الظلمات سعاره ستوى تقبلوا أستسطوا وتقبلوا قدوس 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 እግዚአብሔር صلوات بثم ሰማያተ ወምድረ ቅድስት እግዚአብሔር بسلسنቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሕቱና ኡርአየ تذكرن እግዚኦ በወሰመን ገዝተከ እግዚኦ تذكرن እግዚኦ በወሰመን ገዝተከ በከመ ተዘከርኩ ለፈያታዊ ዘየማነ እንዛሎከ ዲበ መስቀል እትንሰብ ዝፈጠረን አዳም ካብ ዓሩት ኃጢአት ናፃ ኸውፅእ ኣዳውን መከራ መስቀል ዘርግሐ አንስኡ እደዊክሙ ቀሳውስት ይእቲ ሌሊት እንተ ባቲ አመ ያገብእዎ ነስአ ህብስት በእደዊሁ ቅዱሳት ወብፁዓት ለእንበለ ነውር አምን ከመ ዝንቱ ውእቱ በአማን ነአምን ሰማይ ነባኻ ነባቦ
ጠመተ አመስገነ ባሪኹ ቆረሰሞ ነቶምናቱ ቅዱሳን ደቀ መዛሙርቱ ንጹሐን ሐዋርያቱን ሃቦም እዚ ህብስ እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንኩብልዑ በሎ አሜን አሜን نآمن ونتأمن نسبحك أعزينا وأملاكنا كما زنتو أماننا ማይን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሐን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢልሃቦም አሜን አሜን نآمن ونتأمن نسبحك أعزينا وأملاكنا كما زدوت أماننا آمين አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቖምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይኒ ካብ ሓደ እምኒ ማንቲዑ ዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመትክስዕሮ ሞተ ከም ትብቓል ኪዳን ነቦታትና ዘተስፎም ንሞታት ከተንሶም ሞተ ንዚኑ ሞተከ እግዚኦ ወትንሣኤከ ቅድስት نآمن ዕርገተከ ወዳግመ ምጽአትከ ንሴብሐከ ወንተአምነከ ንስእለከ ወናሰብኩከ ኣብ ዕንፀይቲ መስቀል ኣውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ ዕለት ተንሥአ እሙታን ወቦአ ሀበ ሃለዉ አርዳኢሁ ጉባአን ወአሰርአዮሙ በጽርሐ ጽዮን ኣብ ሳልሰይቲ መዓልቲ ካብ ሙታን ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ዝዓዘዞም ኣብ 50 መዓልቲ እውን መንፈስ ቅዱስ ከመሃላሃል ተሐውሰ ደደሎም ብናይ ኩሉ
ሃገራት ቋንቋታቱን ተዛረቡ ናብዝ ህብስዝን ናብዝ ጽዋእዝን ከምዓቶም ትቅዱስ መንፈስ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮን ዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተይ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ከም ተዛረብካ አሜን እግዚኦ ማረነ እግዚኦ ማከነ እግዚኦ ተሳሃለነ በኩሉ ልብና አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመ ሃሎ ህልወ ወይህሉ ለትውልደት ትውልድ ለዓለም ንኹሉ ህዝብኻን ዘለዓለም ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ገር ክሃቦም በዛዚአከ መንፈስ ቅዱስ አብነ ንይበር በዛዚአከ መንፈስ ውእሰነ ወፈውሰነ በዝንቱ በዝፎራ ከመ ብከነ ለኩሉ ዓለም ዘለኩሉ ዓለም ለዓለም ዓለም ወለዓለም ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ ወብሩክ ዘየመጽእ እግዚአብሔር በስመ እግዚአብሔር ወይትባረክ ስብሐቲሁ ስመ ስብሐቲሁ ይኩን ለይ
بروك لا يكون بروك لا يكون መንፈስ ቅዱስ ላዕልየ ጸጋ ቅዱስ ላዕሌነ እግዚኦ ተሳሃለነ مثل ጥበብ ዋይቴ ማሂደራ አይት የደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪ ኣኸበ እዩ ወሰና ኸበ እዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበአት ንዓኣ ዘጥረዩ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናኒ ምኽርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት ብኣይነግሱ ሓያላት እውን በኣት ፅድቂ ይፅሕፉ ዓበይቲ በኣ ይኸብሩ መኳንንት በኣርስቲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶን ተድላ ክትመልእን በኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱን ያዕቆብ ፈታዊኡን ንእስራኤል ቅዱሱን ሃቦ ብድሕሪ ዚ ኣብ ሰብ ተራእየት ከም ሰውን ተመላለሰት እንሆን ገዛእ ርእሳ ቤት ሃነፀት ሸውዓተ ዓኑዳ ከኣቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት መኣዳውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲግኩም ብህወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡ ዝተበጀወናን ብምንፋስ ደሙ ተሸጠናን ንዘለዓለም ዓለም ንመንግስቱ ዝሓረየናን መድሃኒናን እዩ ወሃረየ ወሃረየ ለመንግስቱ ለዓለም ዓለም
አቡነ ዘበሰማያት ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአን እግዚኦ ውስተ መንሱት አላ አድኅነነ ወባልሐን ኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት አሲራ ንዝነበረት ነብሲ ፈትሐኻ ኣብ ጸልማት ተቆሪና ንዝበረትካ ብመከራ መስቀል ሓደ ወድኻ ብርሃኻ ሕማማትና ዝፈትሐኻልና ዝኸብደና ኩሉ ዘርሓቅካልና ኩሉ መእሰር ሓጢኣትና ዝበተካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ጎይታ ካብ ጥፍኣት ናብ ዘይጠፍእ መገዲ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎም ዓሙቓት ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ከደንካ ምድርን ቀላያትን ሓቢሮም ዝርዕድልካ ብኡ ኩሎም ሰራዊት ጸላኢን ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ ብኣኻ ዝኣመኑ ኣሕዛብ ብኡ በርሁ ብኣኻ ጸንዑ ኦ ጎይታ ህይወት ብኣኻ ተራእየ ተስፋ ኸኣ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትሕዝ ኣምላኽና ካብዚ መሕወይ ስጋ ወድኻ ክንቅበል ኣብቅዓና ካብዚ ጽዋዕ እዚ ነባብ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም በከመ ምሕረትከ አምላክነ ወአቁብክነ አበሳነ በከመ ምሕረትከ አምላክነ ወአቁብክነ አበሳነ በከመ ምሕረትከ አምላክነ ወአቁብክነ አበሳነ ሰራዊተ መላእክቲሁ ለመድኃኒ ዓለም ይቀውሙ ቅድሜው ለመድኃኒ ዓለም ለመድኃኒ ዓለም ስጋሁ ወደሙ ለመድኃኒ ዓለም ወንብፃ ቅድመ ገጹ ለመድኃኒ ዓለም በአሚነ ዚአሁ
ለክርስቶስ ንገኒ ለትነብሩ ለተቃወሙ አትቱ ርእሰክሙ ስግዱ የምጻእ ንርአዮ ባየንት ወንጥብሖ በአይዳው ከመ ንትፈሳይ ቦቱ በጊዕ ምጻቦ ክንሕጐስ ባይንትና ንርአዮ በዳውናው ንጥባሓዮ ስጋው ምዝ ህብስት እዚ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ይምላ ነዚ ህብስት እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ እዚ ጽዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ باب هذا ودخا قويتنا ملخنا مدحينا يسوع كريستوس نبنا بيتروس زخا خبر زخا يعني بيت كريستيان كان سيانا يسوع لا فدقته تاكن خطوان كان نوطنا كل مفتح من كسا سمايات نحخ يا مدري أسر كيف سمايت أسر خوني أمدري فتح خير ما سمايت فتح خوني تبل كان صاخا سوتنا نسمبارت كلهم ببسمون بقال منفذ كل فتحنا تازوت خنو حتى بدل نيام زونكو باي بقال باري خون بفلتات بزي فلتات تبدلوا او قويتا نزما قلقل تخابطاتين عديتاتين حواتين حاتين أتني حلوة من تمحطنهم كم حاتياتين يام بدل نيام صومكم عين تحت باري خفتحاني باب سلس قدس أب ولد منفس قدس تفتحنا تازوت خنو حتى ناي سبوتنا نسمبارت كان سحوم تقبلنا يزل عين باري حاتياتي سري اللين كلهم سبوتنا نسمبارت كون كاب مرقمن بدلنا الحين موقيتا بين زاربون بين سرحون بين حاسبون كلنا عخان تبدلنا كام حدا قلنا سريلنا أنا حسيلنا يقرب لنا እግዚአብሔር አምላክና ንስኻ ለዋ መፍቀር ሰቢኻሞ ኦ ጎይታ ዝተፈትሐና ናጣዝወት ኣና እንግበረና ንኹሉ ዝኾን ፍትሓዮም ሓጢአተኛን ዝኾንኩን ኣይን ኣገልጋሊ ኾን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ ቅዱስ አቡነ አንጦንዮስ ነብሱ ይዕርፍ ንብፁዕ ጳጳስና ኣባ መቃርዮስ ዘክሩ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን መላእዮም وقويتا للقانا باساتن يبسكوبوساتن قساوسن ዲያቆናትን አነኮስ መዘመራንን ደናግልን መነኮሳትን ረዳእን ጠዋርን ነዘይ ብለን ዘختማትን ሰቡትን አንስትን አረገውትን ህፃናትን አብዛ ቅዱስ ቤተክርስቲያን ቆይሞም ዘለውን ህዝባን ኩሎም ዘክልብ መስኩሳት ናዓዮም ነብሳት አግብርቲ ገዋይማቴከ አቡነ አንጦንዮስ ወልደ አረጋዊ ክንፈ ገብርኤል ተወልደ ብርሃን ተወልደ መድህን ቅባ ገብርኤል ኃይለ ሥላሴ ወልደ ዮሐንስ ሀብተ ሥላሴ ንግሥተ አዜብ ሀብተ ሥላሴ ወለተ ሥላሴ ርግበ ሰሎሞን ወለተ ኢየሱስ ወለተ ሥላሴ አስቴር
ወለተ ገብርኤል ነብሱ ኩሎም ሰማዕታት ነብሶም ምስ አብርሃም ይስሐቅን ያዕቆብን አንበርን አናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ምጋዝና ድሕንና ብኽደትን ብርክሰትን ምስካሓትን ለወጥ ሃይማኖትን ምን ከም ጥንባራ ድሕነና ወጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈጢምና ከመንድር ሓቅ ግበረና ወጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ንሳ ስምና ምስ ኩሎም ቅዱሳና መንግስተ ሰማያት መፅሓፈልና ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስ ምስጋና ስልጣን ዘለካ ሎሙ ኩሉ ሰዕ ንዘላለም ዓለም ኣሜን። ነጽር አሐዱ አብ ቅዱስ አሐዱ ወልድ ቅዱስ አሐዱ ወልድ መንፈስ ቅዱስ Oh
ክርስቶስ እግዚኦ መሐረነ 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 ክርስቶስ እግዚኦ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትእቱ ርእሰክሙ እግዚአብሔር አምላኽና ንስሓ ንዘለዉ ሕዝብኻ ተመልከት ከም ዕትዋትካ የቕረበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ኩይ ካሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎ ካለሙን ኩሉ ሰዓን ዘለዓለም ዓለም ተንስኡለ
ተንሱ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካምሪ ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ዳሓረይቲ እስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ብዝኾነት ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርን ሰማዕት ዝኾነ ምእንታና ምእንቲ ሂወት ኩልና ሓሊፉ ዝሃቦ እዩ አሜን ኣአምን ኣአምን መለኮት ካብቲ ስብኢቱ ኮቲ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን ኣአምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ለሙን ኩሉ ሰዓን ንዘለዓለም ዓለም አሜን ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ ንውሓድ ወድኻ ምንታይ ሞይቲ እሞ በዚ ኩሉ ሓጢኣትያ ናሕስየለ ንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ሓጢኣት ተስሪኹ ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ኸስምረካ ኲናትን ሽግርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ኦ ጐይታ ንሱ ጽኑዕ ኽሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ገቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋጽ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተትዕ ሰብነተይ ክትሓድር ዝግበአና ኣይኮንኩን ኣነ ቖጢዕካየ ቅድሜኻ እውን ግቡእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይ ሳርሰየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ሞይቱ ክቡር መስቀልካ ንሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ በደልን መርገምን ካብ ኩሉ ርክሰትን ከተንጽሐኒ ልምነካ ንምዕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበል ኦ ህይወት ዓለም ብስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 80 ካብ ፍቕዲ 16 ከምቲ ንሱ ስግኡ በይኑ መከራ ክቕበል ምኽንያት ዝገበረ
ዘይሓምም ከንሱ ድማ ባዕሉ ነቲ ዝተዋህዶ ሓማሚ ዝኾነ ከምኡ ከዓ ዳግም ነፍሲ በይና ግብራ ክትቅበል ገበራ ብኩሉ ገጽ ግብሪ ትሕትና ክፍጽሞ ፈተነ ከመይ ንሱ ብህላዊኡ እግዚኣብሔር እዩ ልዕሊ ኩሉ እውን እዩ ንነፍሱ በይና ናብ ኢድ እግዚኣብሔር ኣቦኡ ወፈያ ንሳ እውን በዚ ግብሪ እዚ ምሳና ሰናይ ነገር ክገብር ዝተዋሃዳ ነፍሱ እያ ሽዑ በቲ ዘመን እቲ ነፍሳት ካብ ስጋ ሰብ ተፈልየን ክወፃ ከለዋ ኣብ ትሕቲ ምድሪ ይወርዳ ኣባይቲ ሞት ክሳዕ ዝመልኣ ናብ ገሃንም ይፍነዋ ነበራ ጎይታና ኢየሱስ ክርስቶስ ነፍሱ ናብ ኢድ እግዚኣብሔር ኣቦኡ ምስ ኣማዕቆበ ግና ናብ ሰማያት ዝእቱ ሓድሽ መንገዲ ኣዳለወልና ናብ ገሃነብ ኣይንክንከይድን እንታይ ደኣ ነቲ ዝፈጠረና ኢና እንስዕቦ ነፍሳት ድማ በዚ ኣብ ኢዱ ነማዕቆብ እቲ ኣብቲ ሰናይ ተስፋ ክንከውን ዘተስፈወና እሙን እዩ ከመይ ጎይታና ኢየሱስ ክርስቶስ ንኹልና ከተንስኣና እዩ ኣብ ንዘለኣለም ህያው ስለ ዝኾነ ንሱ ድማ ካብ ኣብ ዝተወልደ ህያው እዩ ስለዚ ዳግም ንዕኡ እውን ህይወት ክኸውን ተገብኦ ካብቲ መድሓኒ ህይወት ስለ ዝተወልደ ንሱ እውን ንእግዚኣብሔር ኣብ ብሓቂ ወዱ እዩ ብዛዕባ እቲ ካብ እግዝእትነ ቅድስት ድንግል ማርያም ዝወሰዶ ስጋን ነፍስን ናቱ ገበሮ ኢና እንብል ንሱ እውን በቲ ክንገር ዘይከኣል ተዋህዶ ምስኡ ሓደ ስለ ዝገበሮ ንዕኡ ከም ዝግባእ ንሱ እውን መድሓኒ ምዃኑ ተፈልጠ እምበኣር ከስግኡ ህይወት እዩ ዳግም መድሓን ኩሉ እውን እዩ እቲ ሓደ ጎይታና ኢየሱስ ክርስቶስ ኮተዶ ናቱ ክልተ ክኸፍል ይግባእ እዩ ካብቲ ዘድሕን ህይወት ካብ እግዚኣብሔር ኣብ ዝተወልደ ንባዕሉ ህይወት እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን አሜን ገር ወጽድቀ ከኒ ለህዝበ ክርስቲያን አግሬር ጸራናታይተ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ አሊለነ ወንዶቼ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ
ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ሀበኒ ከመንሳኤ ሕይወት ዘሥጋ ወደም ዘለኩነቴ ሀበኒ ፍሬ ዘያሰምረከ ከማስተሪ ለስብሐቲክ ወየውለከ እንዘሰብ ንምቅዳስ ስጋን ነብስን መንፈስን ይኹንካ ስጋን ደምን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነብስን መንፈስን ይኹንኪ ከበላልየ ስጋን ደምን ጎይታና መድኃኒትና ኢየሱስ ክርስቶስ ንምቅዳስ ስጋን ነብስን መንፈስን ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ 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 ይትነገር ሀበኒ ከመንሳኤ ዘንተ ሥጋ ወደም ዘለኩነኔ ሀበኒ ፍሬ ዘያሰምረከ
ተማሰሪ ስባቲ ወየወለገብር ዚአከ ተአምኖ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ስብሐት ለዓለመ ዓለም ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ
ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ስብሐቲከ ወየውለከ ዘገብር ዘዚአከ ተአመኖ ጽዋከ ይትቀደስ እግዚኦ ስምከ በላዕሌየ ማሕያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ስብሐት ለዓለመ ዓለም እስመ ኃያል አንተ እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኮት
ኃያል አንተ ወለከ ስብሐት ለዓለመ ዓለም ዘይትነግር ሀበኒ ከመ እንሳእ ዘሕይወት ሥጋ ወደም ዘእንበለ ኩነኔ ሀበኒ እግበር ብርየ ዘያዘምረከ ከመ አስተርኢ ለስብሐቲከ እገብር ዘዚአከ በተአምኖ ፄዋከ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወለከ ስብሐት ለዓለመ ዓለም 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 እስመ ኃያል ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ
በቅዱሳኑ ሰብሕዎ በጽና ኃይሉ ሰብሕዎ በከሚሎቱ ሰብሕዎ በከመ ብዝኃ መበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍሥሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ነአኩቶ ለእግዚአብሔር ቅድሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም አቡነ ይደልወን ከመ ንሳተፍ ምስጢረ ክብርተ ወቅድስተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ
لعالم ولا أعلم أعلم محدش كلن زحز እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናሎና ልማነና ይንዓቐን ኣይተቆጣናን ምሕረቱን ካባና ይርሓቐን እስመ መሃሪ ውእቱ እግዚአብሔር አምላክነ كل أملاخها وقويتانا كل نقوسها وقويتانا كل أملاخها وقويتانا كل ملاخيها وقويتانا كل مدحنيها وقويتانا كل فراديها وقويتانا كل محويها وقويتانا كل مقابيها وقويتانا كل سسايها سقا ودخا مسقانا حد خمس قبركا دم قبوخا مسدمنا خمس حوسكا كمون أخا مفرا أبلبنا سنة أملغتك ون أبحلنا نحضر نحن السقا وياني نامو حق سقا نحسب نسرح سقا ون نسرح بما قد سقائنا ون ننبر نسغا دا منفسا وسرح مهارنا منفسا وحق ونا لب منا نسغان أنا من قد منفس مرحنا نعنا نحط أنت محركنا شيخا محرت بهال نسألك عن سب مقبارهم يخات محرم كم صدق من التفاديهم زقدم بدلنا يتذكر محرتك قلتي في مسانا هابيك نصر هابيك ناويو هابيك العالم عالم آمين يبلو ملائكة السماء زبل عنايو قدس غاخان ستنايو خبر دم كان كم قالكا حتياتنا دم سيسو مودعتنا زصبقلنا أبيمانكا زقمطلنا قبرلنا بتوام سقاخا زي بلعنا دمكا زي شتنا دلنا دما زقنيات قنيات تنسايهم كم ودقنا بنسحات السينا ناب قدوس سقاخان كبر دم كان كنقرب حيلها بنا قدوس እግዚአብሔር አምላኽና زتنسا زي ناتكا تنساينا ذكرنا نحنا وين كنت نسق مخانا مون تاي حجاخ تنسيلنا سقاي زبل دم يشتي بتاد حريت معلت ولا كنت متختن سيل كان اخمو ابتاد حريت معلت تمصلا نحنا دما كبر زلوا تنسى خنتنس حج ذهب كان كنبلعن كستن زعزز كان نفص من حيلها بنا هصاني عبيلنا ولد عقبلنا برخون قدسن قبرلنا نفساتها قبرتيكا ايماتيكا ابن انطونيوس ولد ارغاو كنف جبريل تولد برهان تولد مدهن قبا جبريل هايل سلاسي ولد يوحنس ابت سلاسي نقص ازيه ولد سلاسي رغبه سلامون ولد يسوع ولد سلاسي استير ولد جبريل نفس كلهم سماعات إرترانا نفس عرفتها بلنا بحزن زلوا كلهم دما أصلا نعلنا كم تنهاريات زمهر كيوم أب سمايات تنبر ربنا ندولنا وعد قالنا تنبر ربنا سمكاي كدس من سعاد مصاب فقام تاب سماي كمونا بدريخو نعلت انجرانا لقويا عبدنا نال بدلنا بدلهم كم زحدقنا له بدلنا ناسنا نحدقنا كابكفو عدنا نمبر عفتنا يتتونا من قسن عيلن كبرن زلالمنا كايمامي
ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለክለኹ ድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም እብለክለኹ ስኺ ካብ ንስቲ ብሩኽቲ ኢኺ ፍረኸርስኸውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስት ደስ ይበልኪ ሓጢኣትና ሓገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት አሜን። እንዘ ብዙኃን ነምጾታ ዘመን ዘዚያሁ ናምን ሞቶ ወንስቲያፎ ትንሣኤሁ ለእግዚ ክርስቶስ ዘይትዓተት ጸጋሁ መላያል አሃደ ይረስየነ ምስሌሁ በአጽናፈ ዓለም ይጠባ አሃዱ ሥጋሁ ኦ ክርስቶስ በጋ መስዋዕት አሃዱ ካህነ ወንጌል ሥጋከ ጊዜ ይጠባ በፈቃዱ ተስካረ ሞትከ ባሕር ለልበ ምእመናን ምዕላዱ ነፋሰ ሕሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋህ ህብስተ ሥጋክ መልካ ሥጋ ፍሉጥ ወደምከ ወይንም ደተጠባይ ስሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ ንይነሰ እግዚኦ በአይነ ህሊና ምሱጥ ፍጹመ ሥጋዌከ ንርአይ ውስጥ አብርሃም ተነበየ ተፈስሐ ወታሴር ምስጢረ ሞትከ ክርስቶስ አመ በበግርየን ህነሰ ብፁዓን እምኔሁ ዘአፈድፈድ ነበየ ንሰዋከ ለለዕለቱ ወንጠባከ ወበደምከ ነሐስብ የጌጋየ አመሳብዕ ወርህ በዓለመ ጸለት ይገብሩ ተላ ንብረቶም በገዳም ደቂቀ እስራኤል ዘይዝየከሩ ንሕነሰ ለክርስቶስ ንዝየከር ለላሚሩ ፍጹመ ሂሩተከ ዘህቱም ምስጢሩ ወግብረ ሞትከ ዘእጹብ ነገሩ ናሁ ማይከሌነ ወማይከሌከ ስዩም ትምህርተ መሃላ ሥጋከ ወቀሰ ኪዳንከ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና መታየ ዓለም ዝናመ ጀጋይ ነይጹ ጥብህከ ሉጋም ደቂቀ እስራኤል ቅድመ በስብከተ አርዌ እለ ደወይ በርየተ አርዌ ዘብርት እምነ ሕማመ ምጥዩ ነሰ ለክርስቶስ ጡፋነ ደሙ ወማዩ ኢነሐምም በዓለም ከመ ይሃመ ወርእዩ ወለመነሰስ አነሞት ዳግመ ነሐዩ ዘወሃብኮሙ ምስጢረ ቁርባን እንግዳ በዕለተ ሐሙስ ለአርድእት እምቅድመ ይጻእ ይሁዳ በእደ ወልድከ ክርስቶስ እግዚአብሔር አጽናየ ፍዳ ሀበነ እብላ ሥጋሁ እንበላ ኃጢአት ወዕዳ
ወደሞ ክቡረ ምስለ ማይ ጻዕዳ ግነዩ ለእግዚአብሔር ወፀውኡ ስሞ ዘይትፈልጡሞ ሚመናንያ ወትረበይ አርምሞ ተዘኪረክሙ በመልዕልተ መስቀል ምቋሞ ብፁዕ በእንቲአነ ዘከአ ወደሞ ግነዮ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዙሕ አኮቴቱ እምልብክሙ በቀለን ዘታትቱ ከመ ይህድግ አበሳክሙ ሰአልዎ ሎቱ እስመ መሐሪ አምላክ ወጻድቅ ባቲቱ ግነዮ ለእግዚአብሔር ወሀበ ማርያም ሳህሉ እንተ ኢትሥጋሁ ወንጽሕታ ባሉ ህሊናክሙ ሰማይን ዘታሌሉ ከመ ትትባልዑ ምግባረክይ ኩሉ ማረነ አምላክነ ወአቡነ በሉ ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት ወአድኅነነ እምዕለት እኪት ወባልሐነ ኩሉ መንሱት كابكي تسعة ساعات منسوتنا أدحنا نبل أبونا زب السمايات سمايات نبر أبونا سمك يقدس نقصها تمسع فعد كخمسة سماي كم ما مدري يخلنا على سنجرانا لما هبنا ما زودلنا ودلنا تحرقنا لبدنا عشان حرقنا كوك فعد هنا نام بركتنا يجتونا نقصنا حيدا كوري نزر عالم ناس كاي ما أمين وسكن مريم ناقص قبل الله سلام لك وبحنا خير نقول بسكان نقول هذا الجاهل كذا سلام لك لهم سلام لما هتمكم بريهم تسجل نفس هذا نخبر جيس كوسوس من ثانا محل زمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ፍስሐ ወሰላም ይግበረልና እግዚአብሔር አምላኽና ገይሩልና ኢኻ ንሕና ከመይ ከም ንጥቀመሉ ባዕልና ንወስን እምበር ካብ ሕጂ ንንዮ ሰላምን ፍስሓን ሓጎስን ኮይነልኩም ኢልና ሞ እግዚአብሔር አምላኽ ተመስገነ ይኹን። ንሓን ሓጂርኩም እግዚአብሔር ይመስገን። እግዚአብሔር አምላኽና ተመስገነ ይኹን። ሎሚ ዳግማይ ትንሣኤ ኢልና እነብዕሎ ጎይታናን አምላኽናን መድሓኒናን ኢየሱስ ክርስቶስ ካብ ሞት ምስ ተንስአ ንሃዋርያቱ ነቶም መሰኻኽር ክኾንዎ ዘዳለዎም ዝሃነፆም ዝኮስኮሶም ጭቡጥ መልእኽቲ ድሕነት ሒዞም ምእንቲ ክኸዱ ብዝተፈላለየ መልክዕ ነቲ ትንሣኤ ትዝመሃሮም ብግብሪ ከም ዝኾነ ኣፀቢቑ ዘረጋገፀሎም ሰሙን ኢና ቀኒና። ሎሚ ድማ ብዝያዳ ነቲ ዝተማሃርዎ ብኣካል ክርእይዎ ጎኑ ኢዱ ከትሕዞም ከዳህስሶም ከሎ ኢና ንርኢ።
እንታይ ንብላ ዳግማይ ትንሳኤ ብፍላይ ከዓ ቶማስ ኣነ ኢደይ ኣብቲ ዝተሸንከሮ እንተዘይእተኹ ኣይኣምኒ ኢሉ ወንጌል ዮሃንስ ምዕራፍ 10 ካብ 19 ክሳብ ፍጻሜ ንእሽተይ ከንብብ እሞ طبعا ንእሽተይ ከም ፍቓድ ኣምላኽ ቃል ኣምላኽ ክንካፈል ኢና ኣምላኽ ናብዚ መዓልቲ እዚ ናብዚ ቦታ እዚ ተኻፈልቲ ክንከውን ዘብቃዓና ክብርን ምስጋናን ንዑ ይኹን በታ ቀዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሕዎም መዓፁ ተሸጊሩ ነበረ እሞ ኢየሱስ ኣብታ ተኣኪቦምላ ዘለዉ መፂኡ ኣብ ማእኸሎም ደው ኢሉ ሰላም ንዓኹም ይኹን በሎም እዚ ምስ በሎም ከዓ ኣዳውን ጎኑን ኣርኣዮም እቶም ደቀ መዛሙርቱ እውን ንጎይታ ምስ ረኣይዎ ተሓጐሱ ሽዑ ኢየሱስ ከም ብሓድሽ ሰላም ንዓኹም ይኹን ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ በሎም እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ ከምቲ ኣቦ ንዓይ ዝለኣኸኒ ኣነ እውን እልእኸኩም ኣለኹ እሞ ከምኡ ከዓ ከምኡ ኢኹም ኣለኹ በሎም እዚ ኢሉ ከዓ ኡፍ በለሎም መንፈስ ቅዱስ ከዓ ተቐበሉ ሓጢኣቶም ንዝሓደክምሎም ይሕደገሎም ንዘይሓደክምሎም ከዓ ይተሓዘሎም እዩ በሎም እቲ ዲዲሞስ ዝበሃል ቶማስ ሓደ ካብቶም 12 ግና ኢየሱስ ክመጽእ ከሎ ምሳታቶም ኣይነበረን እቶም ካልኦት ደቀ መዛሙርቱ ከዓ ንጎይታ ርኢናዮ በልዎ ንሱ ግና ኣሰርቲ ሽንካር ኣብ ኢዱ እንተዘይርኢኹ ኣጻብዐይ ድማ ኣብቲ ተሸንከሮ እንተዘይእተኹ ኣብ ጎድኑ እውን ኢደይ እንተዘይእተኹስ ኣይኣምንን ይበሎም ድሕሪ 8 መዓልቲ ከዓ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ ቶማስ ምሳታቶም ነበረ መዓፁ ተሸጊሩ ከሎ ኢየሱስ መፀ ኣብ ማእኸሎም ደው ኢሉ እውን ሰላም ንዓኹም ይኹን በሎም ድሓር ከዓ ንቶማስ ኣጻብዕኻ ናብዚ ኣምፅእ ንእዳወይ እውን ረአ ኢድካ ከዓ ናብዚ ኣምፅእ እሞ ናብ ጎነይ የእትዋ ኣማን እምበር ዘይኣማኒ ኣይትኹን በሎ ቶማስ መሊሱ ጎይታይን ኣምላኸይን በሎ ኢየሱስ ከዓ ሳላ ዝረኣኻኒ ኢኻ ዝኣመንካ እቶም ከይረኣይኑ ዝኣምኑ ብፁዓን እዮም በሎ ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ ብወዲ ዝኣምን ናይ ዘለኣለም ህይወት ኣላቶ ከም መበገሲ ኣርእስትና ንእሽተይ እንታይ ኢና ክንወስድ ሰላም ንዓኻትኩም ይኹን ሰላም ንዓኻትኩም ይኹን እዛ ሰላምታ እዚኣ ሽዑ ጥራይ ተዋሂባ ጠጠው ዝበለት ዘይኮነሲ ሎሚ እውን ንዓይን ንዓኹምን ህያብና እያ ዘላ ህያብና እያ ዘላ ሰላም ንዓኹም ይኹን ቃል ኣምላኽ ዘለኣለም ህያው እዩ ዘለኣለም እዚ ንኩሉ ክነግሩ ዘለኣለም ካብኹም እናተነገረ ክነብር እቲ ሰላም ናይ ኣምላኽ ምሳና ክነብር ምእንቲ እዩ ጎይታ ንሃዋርያቱ እፍ ኢሉ መንፈስ ቅዱስ ይሕደረሎም ከምኡ ገይሮም ከዓ እሳቶም ከመሓላለፍዎ ስለዚ እዚ ቃል እዚ ህያው ኮይኑ ይነብር ሎሚ ንዓይን ንዓኹም እንታይ ይብለና ሰላም ንዓኹም ይኹን ሰላም ዝተፈላለየ ዓይነት ሰላም እዩ ዘሎ ምድራዊ ሰላም ኩሉ ግዜ ንደልዮ ግን መንፈሳዊ ሰላም ኣጸቢቕና እዚኣ ክትሕደግ ዘይብላኻ ውሽጥና እያ ምድራዊ ሰላም ዝኾነት እንተተሃወኸት መንፈሳዊ ሰላምና ምስ ክርስቶስ ምህላውና እዚኣ ከተጠራጠረና ወይ ክትሕደገና ዘይብላ ሰላም ምዃና ከነስተውዕለላ ትግባአና ምድራዊ ሰላም ክህወኽ ይኽእል እዩ ምድራዊ ሰላም ከምቲ ንሃዋርያት ዝቐተልዎም ዝጨፍጨፍዎም ካብ ቅዱስ እስጢፋኖስ ጀሚርኩም ንክርስቶስ ስለ ዝተሰዓቡን ስለ ዝሰበኹን እንታይ እዮም ገይሮም ብዳርባ እምኒ ቀቲሎሞም እዮም ሰይፎሞም እዮም ሕጂ እቲ ምድራዊ ሰላሞም በቲ ስጋዊ ሰላም ንዖም ተሃዊኹ እዩ ነይሩ ሰላም ስኢና ስደት በዚሕና ኣይበሉን ውሽጣዊ ሰላም ስለ ዝነበሮም እቲ መንፈሳዊ ሰላም እቲ ናይ ዘለኣለማዊ ህይወት ጎደና ዝፀርግ ግን ካብ ውሽጦም ክውሰድ ኣይደልዩን እዮም ነይሮም ኣብ ዋጋ ዕዳጋ የእትውዎን እዮም ነይሮም ስለዚ ንዓይን ንዓኹምን እቲ ምድራዊ ሰላም እወ የድልየና ቀሲልና ክንነብር ንኣምላኽና ንልምኖ ግን በዚ ኩነታት እዚ ተፀሊና ከዓ
منفساو سلامتنا خينطف زياده خن ጥንቀቅ ይግባን መንፈሳው ሰላምታና ኣብ ክርስቶስ ደለና ዘይናቃነቁ ሰባት ኣመንቲ ደለና እቲ ትንሳኤ ብቃላት ኣጸቢቁ ተነጊርዎም ክንሱስ ገና ኣይኣመኑን ተጠራጢሮም መቃብር ጥራይ ይርኦም ገና ኣይኣመኑን ብዝተፈላለየ ነንስቲ ተራእይወን ነቶም ናብ ኤማሁስ ዝኸዱ ዝነበሩ ተራእይዎም ገና ንዖምን ኣይኣመንዎምን ባዕሉ ኣብ ማዕጾ ተዓጽዮም እንከለዉ እንታይ ኮይኖም እዮም ተዓጽዮም ዘለዉ ካብ ኣይሁድ ፈሪሖም ውሽጢ ምልኣት ኣይነበረትን ሕጂ ክልቲአን እየን ፈሪሖሞን ዘለዉ ካብ ኣይሁድ ፈሪሖም እቲ መንፈሳዊ ሰላሙን ኣይነበሮምን ምክንያቱ ንክርስቶስ ተጠቢቆም እቲ መንፈስ ቅዱስ ኣብ ውሽጦም ኣይሓደረን ነይሩ እዚ ሰላምታ እዚ ክቕበሉ ኣብ ማዕጾ ተዓጽዮም እንከለዉ ጎይታ ባዕሉ ክፈትለይ ከበለ ኣተዎም ሰላም ንዓኹም ይኹን ኣይሁድ ካብ ኣይሁድ ፈሪሖም ማዕጾ እንታይ ኮይኑ ነይሩ ተሸጊሩ ማዕጾ ናይ ቤት ኣየድሕነካን እዩ ማዕጾ ማሕተም ናይ መንፈስ ቅዱስ ኣብ ውሽጥኻ ዕፁ እንተኮይኑ ንክርስቶስ ዘእተወ ማዕጾ እንተልይካ ግን ኣፍ ደገ ናይ ክርስቶስ እንተኮይኑ ትመእተው ኢኻ ግን እዚ ውሕስነት ዘለዎ ደንበ እዩ እንታይ ኢና ክንርኢ ሕጂ ዮሃንስ እታ ልዕሊኣ ዘላ ቅድሚአን ዘለዋ እንተሪእና እውን ማርያም መግደላዊት ናብቲ መቃብር ምስ ከደት እንታይ ኢልዋ ንዓ ክርስቶስ ከሎ ተዛሪባቶሲ ወሲድካዮ እንተኾንካ ጎይታይስ ንዓይ ነገረና በይ ከም ዘንበርዎ እዩ ተንሲኡ እናተባህለት ነቲ ህያው ምስ ሙታት ኣይትድለይዎ እናተባህለት ገና ምእማን ሲኢና ድሓር ከተለልዮ ድማ ይከኣለትን ምክንያቱ እቲ ክርስቶስ ምስኣ ዝነበረ ዝሞተ ዝተንስአ ብክብሪ ብፍሉይ ክብሪ በቲ ናይ ቀደም ዘይኮነ እታ ስጋ ትንሳ ከላስ ብናይ ክብሪ ትንሳኤ ስለ ዝተንስአ ኣይለልየቶን መዓስ ግን ኣለልያቶ ማርያም ምስ በላ ሽማ ምስ ፀዋዓ ኣለልያቶ ምክንያቱ እቲ ድምፁ እቲ ቃሉ ኣበይ ነይሩ ኣብ ውሽጣ ነይሩ ትፈልጦ እያ ማርያም ምስ በላ ረቢኑ ኢላቶ መምህር ሕጂ ንዓይ ንዓኹምን በብስምና ፅዋዓና እንታይ ንክንረክብ ሰላም ይሂበኩም ኣለኹ ሰላም ይሂበካ ኣለኹ እንድሕር እቲ ድምፁ ዘየፅኒዕናዮ እንተ ደኣ እቲ ቃሉ ዘይሰሚዕናዮ ንሱ ምዃኑ እቲ ሕያዋይ ጓሳ ምዃኑ እንተዘይፈሊጥናዮ ግን ከነለልዮ ከፀግመና እዩ ተናባጊዐሲ ድምፀይ ይሰምዓ በብስመን ከዓ እፅውዐን ኣውፍረን ድምፀይ የለልየአን እሞ ስዕባ ንኸኣ ድምፂ ናይ ካልእ እንተኮይኑ ግን እንታይ ይኾነ ካብኡ ይገልባ ሕጂ ናይ መን ድምፂ ሰሚዕና ንስዕብ ኣለና ነቲ መንፈሳዊ ሰላምታና ርጉእ ክኸውን ምሉእ ክኸውን ምእንቲ መን እዩ ኣብ ውሽጥና ዘሎ ዝኸበርኩም ስድራ ቤት እግዚኣብሔር እዚ ከነስተውዕለሉ ይግባአና እዩ መፂና መስቀል ስዒምና ምኻድ እኽልቲ ኣይኮነትን መን ኣሎ ኣብ ውሽጠይ من قال له حزي يدلخو سلامي سي خمي له اذا عايز هبن سلامتاس بسمنا نصوعي سلامي نعاخو مبكم الله نعاخي نعاخا ببسمنا نصوعي سلامي يا وشطخ ما نبر الله سلامي نعاهم يخون سلازي حواريا توماس دحري اتي زدليو مسغبري زنغوري لنا كريستوس املاح مخانو رايو كله فليطو لبم قلاليت زمرمر املاح نعبل ايدكا خمت زدلخايو ارمسيسكم رايوني يبل مراي نت متحسي رايو مراي ارمسيسكم رايوني يبل نعا ايدكا ابزيتو يلو حجي مسأتو وقل توماس انتايلو غويتاين املاخين مسرا اخاني امين كاتم كي رايو زامنو ግን ቡጻት የም ስለዚህ ንዓይን ንዓኹምን ሰላምና ጽኑዕ ምእንቲ ክኸውን ትሕስቶ ህይወትና ብዘይ ጥርጥር ምእንቲ ክትጓዓዝ ኣስማትና እናፀውዐ ሰላመይ ይበኩም ኣለኹ ሰላመይ ይሓድርገልኩም ኣለኹ ተኣነ ዝህበኩም ሰላም ከምቲ ምድራዊ ሰላም ከምቲ ዓለም ትህበኩም ሰላም ኣይኮነን ከምቲ ዓለም ትህበኩም ሰላም ኣይኮነን ኣይናወፅን እዩ ንዘለኣለም እዩ ኣይልወጥን እዩ ስለዚህ ኣብ ወንጌል ማቴዎስ 10 ተዳሪና የተሐላው ደገ ንዑ ይኸፍተሉ ተናባጊዑን ቃሉ ይሰምዓ ተናባጊዑ ከዓ በብስመን ፀውዑ ይወፍረን
كم ذا مريم زبلان عين عمل ما ببسمنا صوعنا كل جزء نسمع عيو أي نسمع عيونا هنا قدي نسوقن كل جزء نعونا باي نعنا باي نعنا باي زبل أملاخ كل جزء أفدقي وخفتي كأكاديميان كأي خيد بجا يزحلف تنا باقعون دمصو يللي أنمو يسعبوه مسعبا خي انتي كرخبائن نحدنا حنتي تقدامي نري أزلنا حجي سلام هدأت كرخبا أبو زريا خازلو ولا كنت تناوزه እግዚአብሔር مساخان تليو አይትና አናቀኒኻ እግዚአብሔር ጓሳይ ዝጎድለኒ የብለሚ ብሩባርባድ ነመት እንኳን ተኸልኩ ንغፉ ንሞት አይፈርሕኒ ምክንያቱ እቲ ህይወት ዝኾነ ምሳይ ኣሎ በዛ ዘላ ስጋ ኺሞትና ኻኒ በዘይ ሞት ትንሳኤ የለን መስቀል ክርስቶስ እንተዳ ዘይሪና ስቅለት እንተዳ ዘይኽቢርና ትንሳኤ ኸነብዕል ይካል ዲዩ زي موتة تنسيخ نبلا يكالني مسكال سقلت مسبعلنا جن تنسى إخا خنبعل نايقد النيرو أم مسكال دواي بلنا مسكال مسعم دواي نبل نبي نخيد نبتا تنسى نخيد نزي آن السكما مسكالي على العلو ضد حري زي صور نعي هي بكعنيو مغنياتو زا مسكال زي بزح قعزة إذا اللوا بزح تحس إذا اللوا عرقي سلام فقري تعجستي كله هلوا ماله مسكال تمارة حجي نزغلو زي صير كام خاد بتعجستي زخونه يخون مكران صير كام حلاف مس كريستوس مسكال زير صيرنا معلت مسؤول تزيت مالاليسنا اتازبنا زلو سلام اوشتنا كتفريئه كتعبيئه كتنبريا نزي امصاران تدا سينا جن نتا سلام بوتا يبلان كمزي حرستوت نمريت بمحرشان تزي تحريسا نزرئي معلب زغون اللوادي محرشان اي كريستيان مسكال قويتا مصار مالتي نتا مريت نتا نفسي مدلاو مسؤو انتم ويتنا مسؤو دما هيوان نخون مسؤو دما هيوان نخون اتي سلامو دما ابانا يحضر سلامو ابانا يحضر حجيز ين مسكالن سلامن كنستوعلن كنتححزن لنا أبو إنجلي يوحنس بتاع حريت عبيت معلتي بعل يسوس دويلو بعلو يسوس دويلو قدر مو زصم انتلو نباي يمصا زصم انتلو نباي يمصا تنسعبا اباقع صمي انتلين نباي يمصا دساتي اوغن ازي نغزيو زروي دحراي ግን መልስካ ትጸምእ ማይ አይኮነን ፈልፋሊ ማይ ህይወትካ ካውሽጡ ክውሕዝዩ زي تسلام نبار سلام فلفال ما يهوت كوش تخا خوحز فلفال سلام كبخا خزح كوحز ولا زخون انت خونه كي تناوص كبتعقستي كتحالفو زقبر سلام نايقويتا اوش تخا ينبر وانقلاوي ماتيوس دما بمعراف 11 انتاي لنا انا لو هي لبي وانتحوت ارعوتي فوكش صوري ون قليل يمو ارعوتي يصرو كباي وانت مهارو لنفسهم كعرفت خترخبيهم أرعتي فكشيو صوريك أقليليو صور كريستنا هو تغفل ناقل خلاص انتهي لو ويدا قليلي لو بوا زدا تاي قلل دا دحرك هو تغفلك خاينو بموت كتحلف زقدد زغينو اذا قليل يكون حقيده ግን قليليو نتزل علماونت انت داريخا اذا غزياوي سغا دنكان ازيا كتفرس ايتنحسيلا انيخا زعبي صبوق هنصا كتهنص ازي بيت كريستياننا زنبرو نتريخ موت قدم انتي مخازينه ينيرو كنفرسو تماتينا لينا اي تماتانا انتي سلا زرعنا فايسلا حسبنا اينا كنفرسو ولا حنت سقا زي بلنا زحاشه مدب زحاشه بلان زحاشه كم زغينو خسر حالنا سلا زرعنا نخنفرسو اي تطراطرنا سجانا دما زيا موت زيا أنت زي مويتنا كنت حجي خنطنق الله زلنا جزافريسكا زحاسكايو بلان تزي بالكوينو كتسرحو دليتن صعرن زي بالكان تخوينو مفراسو جيجاي مالتي عنا خوين يخترف جن مدب انت ليكا رأي انت ليكا
كابي نابي تخيل كم زلها أنت دا مدي بكات أنيها نخت فرصة أي تسجنيها دحر مفرز زلوا دم أتريها كم يزبل خمس حجي زابير مسجن هي بالنازل لبيت كم يخون مالتيو نحن هذا ما نبتة سمياويت بيت بخبري خنتنس كم تكرسوس تنسو بخبري خنتنس أبي مانو خنكوم أرعوتو تسكي أرعوت مسكال تسكي من أخن حلف زي كن بهجومبر كن فرحو زي بالنايو أبز حلفه ناي سنابتنا ناي بس أما 4 بزعبات مسعات رئينا نيرنا مسعات كن فرحو زي بالنايو نفرحو معاسيو زي تدالنا كنكون نكلنا مستيرو نايتي سماوي بيت زي مفلاتناني زي مفلاتناني سلامي يهبكم الله سلامي حد قلكم الله سلازي أتم كلهم تسعروا صور زغبركم نباينعو انتهيك بكم تهال كلهم تشجروا لهم تشكنوا له تشنقوا لهم أنا سلامك بكمي أنا عرفت بكمي نباي نعو ناب كريستوس ممسع انت هلاتا مسكال هلاتا مسكال انتهيك الدربيئة شكاني حامية صرفي بلا بيلو صلئي إذا كله قرص قبلات الدربيو أما مسكال يسكال يلن إذا دربنا نزينا تخلصره تعجزتنيا من صار بزي يلن سلزي نعونا باي بين بزا مسكال زيا مسكالكم النال عالكم صعبوا نمو أنا كعرفكمي كابزن لو مزتنا بالنا حواريا بيتروس معرف سلسته نقولت أنا يسوع كريستوس بلبكم قدسوا أمبر بزعباتا أباخاتكم زلا تسفى مخنيات نزحتكم زبلس من لاش المهاب كل ساعة تدالهم كنو جناخه بعقل بفرهات دعاء يخون نقولت أسي بلبكم قدسوا بلبكم نقال عالم زي كونه نيمسل زي كونه نقول تاسي بلبهم قدسوا نتي بزعباء زحتهم ملاش من تخبو دماني ملاش من تخدو تسفا خطبو دما نزحتهم زبله ملاش نمهب كل ساعه تدالهم كنو انتي لما زحتهم تسفانا انتي تسفا تنساي متان نحنا بكريستوس انت لينا تسفانا بروهيو مصاينا بروهيو تنساي متان زي بلنا نير انت زخون كاب كلهم ندنقص مخناي كاب كلهم ندنقص مخنا ግን نحنا تسفا لنا تسفات تنسى متانا لنا كم تكريستوس تنسو كنت مخانا رقصنياتاتينا قالوا اموني حجن سلامي حد قولكم الله اسماتنا نصوعه سلامي حد قولكم الله اذا كله تنغيروهم حواريات ندحريت تمليسهم يلنا ندحريت يم تمليسهم كلهم قال لي امني ما زخدو قال لي امنا مغفاف عسى زخدو حواريا بيتروس مسشوعات محازتو نام مغفاف عسى يهيدو توماس لما تزير إيه أمني يزغلوا تناجروه أنا نسخ من كلام مو خابز خفاء كابز خفاء أنت هيدا علوم وتزد لي النازل لحجي محداس مملاس أبتازل له وخيلها بيتروس مس بصاتو أبتا مقفاف عسى خيدوهم إذا فري حمز نبرو هواريات ريهم تعاسيهم كله أبتاز نبرو واجزا أبا أتيوهم سلامه نعهم يخون نتم قففت عسى دما بتزقفوا زنبرو عسى نعو باريخوس عسى كاوس أوصيكم نير أم حرة يبزح لكم من حججن مصر أيوة نخلو قديفهم كا سعبوا مليسهم زيهم لما تحقوس مصر أيوة بزح تأمرات غير إمساتهم أبز مصحف زي تصحفي أبز مصحف زي تصحفي نمنتاي أنا نسخ من كن آمن مو آمنها نكريستوس كن صعبوا بوها هيوت كن ركب منتي حجي أنا نسخ منك ندحريت نملس أبهوتنا نودق نتنسى انتهي قالوا زد لي النازلو زي مسكال زي أوشتنا خسأل هواريا باولوسي نسب غلاطيا انتهي لهم صبو غيرو مهيروهم كسكسوهم نيروس دحر ندحريت كملس خلو ريوهم كم ذا أبسقلت زوعلو كما غيرو أوشتهم قريص لهم نيرو كريستوس من مخانو كم تابو أبسقلت كم زوعلو كوينا ترأيهم نيرا أزيم تهانيصهم نيرهم رحيق مسبلا جن
بجبري كصدقوا حجي بمفصام كصدقوا كم تنا أيهود ناوخم الله سخلوا رئيوم ناوخم الله سخلوا رئيوم شو عنتاي لهم غلاطيا معرف 3 فقد حدا أتم عايشوا سب غلاطيا قدم يسوع كريستوس أبقدم عينتكم كم سقول كوينهم تسائلون نبره نحق خيت أزوز وادعا من عزمكم أتي سقول يسوع كريستوس أبقدم عينهم سقول نيرو تفلتون يركم حجي لا أسلم تاين دحيتم الله سلهم أتم عايشين سقلت كريستوس كنذكر كل ناسني سئلي زي ذا يكون تسقى يطبقوا أبوشتنا كقرص أمه إذا كل جزء نذكرنا ياو كنبر ما أنت غير تحللون كي تدخل منسي ناتي كاب أف حتان ادخل مكرات صرفي وردت زي تعجس يسوع كريستوس نعو تأمتو أملاك نسو كله خجبر زخير النهالوه كاب أف حتان بيد حتان مغرفتي صرفي تفتاف لومي أيكونن غريفو منا أيكونن توفي لملنا ندحر قنص أبي لملنا حليفهم انتينا نقبر وين تصلي هباني دما رحنا زناديات تخينا دما ما دي حق دي اتعاتك كابم لك اخبا امحرني اسا كسمع الله ما بتقرينا ندحر سبوت كوينا دماني يتكاسبسب ابيلك ابا من كوين قال الكا سخات دفاني نحنا ملسنا خمو دي خون زقبو أيكونن تجاجي تخين حوي دفي أكادو تبلكايو دفي أكدو تبلكايا كحجزك كادو حجزك كده أنت تبلكايا جن بالأم زربا أتي بخفاء ولا أنت متى صبر بتختب له مسك الزي نتغفو بغفو أي تفديوه تايدا بسناي جبري زي سلام أنت اللي كايو إذا سلام زا وشتنا أنت الليو كن هو يكالنا يو أبجبو زخنة شروف ديبلو زلمنا أنت لما نسب كبو قلي حيبلني ولا خيب أنت دلي يبلون سلامنا يكرسوس أوشتنا أنت اللي أدمى نخالوت كن هبا عيننا فقانينا سلذي ذخبركم حزبك زي أبير لومي نحنا ندحري نملس كين هلو نستوعل نملس كألنا جن قويتها أبزز تعصنا يو أبزز لنا يو نادلي يأتونا له يزهربنا له بتلفزيون بتليفون بقلة أملاخ بزي زهربنا يلن لومي جزانا بعصو خلو لبنا بعصو خلو مزمورن قال أملاخن ولعنا يو نقعاز ولعنا نحضر نوعل أيكون عندي كم تعصو تجزاكوا يا زيا أتيوه معلو نعين نعهم لما يأتونا له فرحنا تعصينا لنا نصحى قربان كنبهالن كلنا كالو خينا سمعنا بزحات علنا إذا منفس أملاخ وشت مساعتهم جن أوف مسبللهم بفلاي دحري مراد منفس قدوس بعد 5 إتم زفرحوهم زنبر أيهودسي أبيت مقدسهم كوينهم نعم كسبكوهم جميرهم بذا قبل حواريات معرف كل تجيراني يشتي قال هيك عصيه أفتح مودات أخاب 31 معرف كلته قدم رأيو زعبات سايا كريستوس نفسه خاب سيول كم زي تترف سقو أبتفات كم زي رئي تزاربه أملاخ نزي يسوع كريستوس أتنسيوه إذن تم أيهود زفرحوهم زهدموز نبر خباتهم يمزنقروهم زلوا منفس قدس مسمالهم إتسلام أملاخ وشتهم مسحادره إتي سقاو نجر زفرحوه زنبرو نعو قرص أبي لمسدربيوه بسقا مفرح ناي نفس موت إذا مص نتانا نفس موت داخل تنك الله لنا نبر بسقا موت هي أو أملاخ هي أو جبركاي سلازي إمبارسي أملاخ نزن السخاتكم زسقالكم هو يسوس نعو ويتان كريستوسن كم زجبرو بزلا بيت إسرائيل برجز تفلت إلهم بزلا بيت إسرائيل تفلت
إذا سقيلكم وزلهم أملاخيو كريستوس يتمسيح لكم تصبي وزلهم نسيو قدم كنا يكون كزاربوا وما بتقوم كحالفون يفرهوا يمنيرهم لما كن سلامين عهم بكم الله إذا خمس بكم زلهم أني كيدو مهارو كم تنع يا أبو إزلا أغني أبو مثل أخو نقولها نمن تاي مسيو እግዚአብሔር አቦ እግዚአብሔር ወልድ مثل أخو أمن تاي مسيو بالمسوات مخان حج خمت كريستوس كم تأبوز الأغنى نعي أنا دمان عهدكم اللي أخوكم الله كل أخو خلوا حجي مسكال مسأرة الله تا بتا مسكال أنت زي حالفهم تملخت أي محل لفني تملخت عرقي أي محل لفني تملخت فقري أي محل لفني تملخت سلام أي محل لفني سلزي اللي أخوكم الله يلوم زعمل أختهم حجي أبكرمتهم زي سقلوا زي قتلوا بداربة أمني زي شفشفوا أبكرميهم كوينا مزاربوا مالو برقص فلتوا زي آية تجاجيهم يخم تتنسحهم እግዚአብሔር قبلكم يتملوا سيم زبلهم زلوا إذا لو من عين عهم من ملكات لو من إحنا نفلت برقص كنسح እግዚአብሔር يصبينا له سلذي بطرس كا نتتسفان أهاتكم ندقهم منيو نتوم أبرحوق زلوا كلهم እግዚአብሔር أملاخنا زتصوعم زبلون إيو توهبمو تنسحوا نفس وكفكم كا بسم يسوع كريستوس نحرقت حاتيات يتأمق بزحات أبت جزيتس انتايبل حانت صغير يعني شعو إذا مش سمعوا لبهم توقعوي لبهم توقع أمو نبي أتروسن نتم كالوتن هوارياسن تايلم أتم حواتنا مو تاين كبر زي تم እግዚአብሔር لبهم زتن كفهم لبهم زخفتلو لبهم توقع أمو تاين كبر حجي لهم إذا تسفازي نعهاتكمن ندقهم يتوهيبوا زلوا لومي نعين نعهمن ندقنا يتوهيبوا زي إذا تسفى دحنا تزي إذا تسفى سلام زي سلامي حد قلكم الله نخلنا ذا أكل سلامي زالومي بسجاون صبيبات النازل علم ريهم اللهم علم مغنيات نكرسوس أي حزنا يو زي بلنا خلنا سلامنا سلام كون هبنا نبل هبنا يوجن أتقاكم يفلتنا يون مسانا خلو عيننا تدفينو يأمرنا ننكرو بهوكت ننبر علينا نتوهب كل منا ننبر اسكي زبن فقر قبرلنا زبن سلام قبرلنا سلامي حد قلكم كيلنا سلامي حد قلكم ما أدب كلمة تسريعون كله نجيرها بنتبل هاي تبلني ها لو ما يجزابير أملاخي قريب لنا كبرات يجزابير نستوعب له أم نفس وكفنا نبكى لأين خيد مسنا نحد حدنا مسحواتنا مسحاتنا مسبوطاتنا تام نهنا عنكيل انت دقا هانيتنا يا ناقف حياتي أتخيل عسر تغلت هواريات يومنا بعالم ملو سلام زرقيهم وانجيل زرقيهم عنكيلنا كريستوس كاب كريستوس ناب عسر توكلته كابتم عسر تغلتون تريهم أمونغو سلسته الزيوم كل جزية مسؤول طبقات نيرمهم كم زنا قبرنا زي سلام كريستوس انت اللينا نكاف الله إذا سلام إذا سي نعاخاتكم ندقهم من يتوهيبوا بس من الناس أوعى طيب لنا الله حجي سلامي حد قلكم الله سلامي يبكم الله سلزي سلام أملاح مسكولنا يخون بمسكلو الناس أرنا تمسكل تاع تعجستي يقرأ مبال حدقت مقبار روح مخان بجا محلاف مالته كوي بجا محلاف دنقاص مخان يقرأ بحالن يقرأ تقبالن مخان نصبق نحما أبكندي بحما بصبق مفداي نصلاتها مفكار زي أنا كريستوس بهريا سلازي أتم تسعروا أرزق بدكم نباينعو كعرفكم إلنا سلامي كبكمي سلام سيئنا لنا بمدرن بسماين كي يخون سلام تانا زي هوكتنا جابير أملاخ نلمنو هت سلام أطبقنا نفلطو نستمع قرمو أو خنبر جابير أملاخ يدقفنا أملاخ سلقالو اللي تمسجنا يخون بروح بعال داقمايتن سيكبر لنا اتتوهبنا أين لمنو توهبنا أين نازلنا هي بكمي كم تنموسيه بتري أخال علمو تاينا بايت تمت سلطان هي بك خلوه مقولو نتبحر مو سكر
ኣብ ኢድካ ስለ ዘሎ እንታይ እዮም ዝብሉ እዞም ኣቦታት በትሪ ብኢድካ ተመና በእግርኻ እቲ ዝሃበና ኣምላኽ እዚ ምርኣይ ስለ ዝሰኣና የዒንተ ልቦና ክፈተልና የእምረልና ኣብርሃልና ኢልና ክንፅሊ ፅቡቕ ኮይኑ ይስማዓኒ ምክንያቱ እቲ ሰላማ ውሽጥና ዘሎ ኣይረኣናዮን እቲ ፍቕሪ እግዚኣብሔር ዝሃበና ኣይረኣናዮን ክንሪኦ ይከኣልናን ዘለና መንፈሳዊ የዒንትና መንፈሳዊ እምሮናን ይኽፈተልና እግዚኣብሔር ክብሪ ምስጋና ንኣምላኽ ይኹን ሰላም መዓልቲ ምስራቅ ፀሐይ እስረነ ዓርብ ይጣርጎት ስሙ ለእግዚአብሔር ለእግዚአብሔር መልዕልተ ኩሉ አሕዛብ ምስራቅ ፀሐይ እስከ ዓርብ ይጣወት ስሙ ፀሐይ እስረነ ዓርብ ይጣርጎት ስሙ ለእግዚአብሔር ሃሌሉያ ኩሙ ወአጽምዑ ወንጌለ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ كل ጊዜ قربها الأملاخ قريب لنا بحق ونجيل يقمنا سمعنا نمقبار يبقعنا وقيتا ذهب كنا سلام كنت كملو يا مستوعلك عدلنا آمين نفساتا بداتنا ناديتاتنا نحواتنا نحدنا مبارتك كانت منكسة سمع عرفلنا زحاجة نمتنا نفسك سلدلنا آمين نبل أبونا زب السمايات أب سمايات نبر ربنا سمكاي يتقدس منك صحات تمثال بعدنا بسماء السماء ومدما يكون على تنجرنا لهم هبنا نتوتلنا بدلنا تحرقنا لهم بدلنا نبسنا حدقلنا كوكفالحنا ننبرا فتنا يتأتونا من قستين حايلن كبرين نزل أهلم ناس كايم مامين أدينا لسنقل مريم بناي قدس جبريل ملا سلامتا سلام لك الله بحلنا خير دنقل يخي وسقاهم دنقل يخي أدق زيابير قيتا سراوي سلام لك الله نسخا ونسب لختي يخي ولما هتنكم برخي ومن تتسقاق زيابير مساخي وفتت داسي والكي حاجاتنا نخار قلنا نفتو الله يذكر سوس بنتانا محلت لمن لنا امين وانجيل من قصن صدقون تبسر دوفين وفيك الله حيات قريب الله منوت نسه إذا قال زي ناي قويتانان مدحنان إيس كرسوسيو نخبر من قصو نزل عالم كبر مسقانا نعيخون وانجيل يوحنس معرف 17 كاب قطر حدك ساعة السامية ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሓቢሉ በለ ወኣቦይ ሕጂ እታ ግዜ በፂሓ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ክብሮ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣካዮ ኢየሱስ ክርስቶስን ዝክፈልጡ ናይ ዘለኣለም ህይወት እዚኣ እያ أنا نتخ قبره ذهب كان قبر فتصيمة أم مدري أخبركها وأبوي حجر ما بتعلم كيف فترات أباخا نبرن كبري أباخا أخبرني نزوم كاب علم ذهب كان نسبا سمكا قلت كلهم نات كان برون أي هاب كان قال كون حلو اتذهب كان نزبل كله خباخا مخانو حج فلتو اتذهب كان قال هاب كوم نساتهم تقبلوا أنا خباخا خمزوز أخو دما بحق فلتو نسخا خمد الأكن ون أمنو أنا ما أنت لمن اللهو ناتك أيام ما أنت زوم ذهب كان نمبر ما أنت علم سي أي لمن إيه كلنا تي ناتك أيو تناتك ون ناتيو أنا ون أباتاتهم كبركو دقيم سي أنا أب علم أي نبرن إيه نساتهم جنا أب علم اللهو أنا ون نبخا مسأل له قدس أبوي نزوم ذهب كاني كمان حدا ما أنت كخانو بسمك حلوهم
أنا مساتاتهم أب عالم كله بسمك حلخوهم نزم ذهب كاني تخانخنكوهم اتصحب من تغفص أمسب زيت حدا ود طفقات كاباتاتهم زتف أيلبون حجيقنا نباخا مسألخو حقوسي أباتاتهم من تغفص أمدما زي أب عالم الزارب اللخو أنا قال كهابكوهم كم تأنا كاب عالم زي كونكو نساتمون كاب عالم يكونن مو عالم صلاتهم كاب تخوفو كتحلوا من بر كاب عالم كتوصم أيكونكن زلمن زلخو كم تأنا كاب عالم زي كونكو نساتمون كاب عالم يكونن بتحقي قدسهم قال كحقيو من تنعي نبز من تنعي نب عالم كم تنعي نب عالم زلأكني كم أون أنا نب عالم لأكوهم نساتهم بحق من انتخو قدسوس أنا رأسي سليم قدس اللخو سلتهم بقالهم بأيز أمنو دمان برس سلزياتهم ترايكم كن زلمن زلما نساتهم أبانا حدا كخونو كلاتهم حدا من انتو كخونو إلمنا اللخو بأندنا تفتسمان كخونو علم دما كم تنعيز لأكانن زفكر كانن كمون عاتاتهم من كم زفكر كايم انت غتفلس نحنا حدا خمزغنا أنا أباتاتهم نسخاون أباي حدا من انتو كخونو أنا اتذهب كان كبرهب كوم وأبوي قدم مسرات على ما أفكر كاني خمو زوم ذهب كاني نتم ذهب كاني كبري منتي كرؤيوس أبتا أنا زلخو ونساتم من أبو مساي كلو إدل اللخو صادق أبوي على ما يفلت أتكان أنا جنا فليت أكلخو زياتهم نسخاهم زل أكاني فليت أم اللو إتابع آزف كركاني فقري أباتاتهم أنت تكون أنا ون أباتاتهم سمكا أفلت أيام اللهو كفلت أموين إيه بود زعمن نايزل عالم هوات اللهو نعمن على قدوس وانجيل هاليلويا هاليلويا بكما يبيزينا بكما يبيزينا بوانجيل كن فسمكو قبر زواب كني فسمكو ونقركو سمك لسبء سمك لسبء كن فسمكو قبر زواب كني فسمكو أبا وأبويا أبا وأبويا سبحني بسبحتك سبحني بسبحتك قبره زوهب كني فسمكو زوهب كني فسمكو قبره زوهب كني فسمكو
ስመከ ለሰብእ ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ስመከ ለሰብእ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ አባ ወአቡየ አባ ወአቡየ ሰብሐኒ በስብሐቲከ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ
بونجيل بجاحنا فاسي